ሰናይ እዩ። ገጽ ሰብሪኡ ዘየዳሉ ሰናይ እዩ። ዘብል ቦታ ጻበጺሑኪ ባርኽዮ ነፍሰይ ባርኺ ኣምላኽኪ። ኣባ ዘብል ቦታ ጻበጺሑኪ ባርኽዮ ነፍሰይ ባርኺ ኣምላኽኪ። ባርኽዮ ባርኽዮ ኣቲ ነፍሰይ ባርኽዮ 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 ኣቲ ነፍሰይ ባርኽዮ። ሃሌሉያ። ኢየሱስ። ኣሜን ኣሜን ኣሜን። ኢየሱስ ሃሌሉያ። ኢየሱስ ተባረኽ። ብሩኽ ኣምላኽ ተባረኽ። ሃሌሉያ። ዓብዪ ጎይታ ንስኻ በይንኻ ፍሉይ ኢኻ። ሃሌሉያ። ኢየሱስ ሃሌሉያ። ኣምላኽ ክበጽሓካስ ክንደይ ጥዕም ክንደይ ጥዕም ዝኣተዎ ኺዳን ዘይጠልም ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንቢኦም ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንቢኦም። ኣምላኽ ክበጽሓካስ ክንደይ ጥዕም ክንደይ ጥዕም ዝኣተዎ ኺዳን ዘይጠልም ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንቢኦም ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንቢኦም። ኣምላኽ ክበጽሓካስ ክንደይ ጥዕም ክንደይ ጥዕም ዝኣተዎ ኺዳን ዘይጠልም ኣምላኽ ክዝክረካስ ክንደይ ጥዕም ክንደይ ጥዕም ዝኣተዎ ኺዳን ዘይጠልም ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንቢኦም ብተስፋ ንዝጽበይዎ ኩሎም ብእልልታ ምድሓን ይመልእ ደንቢኦም። ሃሌሉያ። ኢየሱስ ስምካ ይባረኽ። ሃሌሉያ ኢየሱስ። ሃሌሉያ ኢየሱስ ተባረኽ። ኢየሱስ ተባረኽ። ሃሌሉያ። ንኣምላኽ ዝደሊ ለባም እንተሎ ክርኢ ኢሉስ እግዚኣብሔር ካብ ሰማይ ናብ ደቂ ሰብ ጠመተ ይብለና። ሃሌሉያ። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተሰምዐን፣ ኣብ እዝኒ ኣይተዘንየን፣ ዓይኒ እውን ከቶ ኣይረኣየቶን። እግዚኣብሔር ኣምላኽና ነመስግነካ ኣሎና። ኣቦ ንስኻ ማእከልና ስለ ዘለኻ ንዕብየካ ኣሎና። ነታ ትደልየካ ነፍሲ ንስኻ ሰናይ ስለ ዝኾንካ ነመስግነካ ኣሎና። ብሰናይነትካ ኣብ ማእከልና ስለ ዘለኻ ንዕብየካ ኣሎና። ንዝደልዩኻ፣ ነቶም ኣንጊሆም ዝደልዩኻ እትርከብ፣ ነቶም ዘፍቅሩኻ እተፍቅር ኣምላኽ ኢኻ። ዘይትሓድግ፣ ስምካ ንዝጽውዑ ዘይትገድፍ ኣምላኽ ኢኻ እሞ ምድሓን ትገብር ኣምላኽ፣ ምብጻሕ ትገብር ኣምላኽ፣ ህያው ኣምላኽ ኢኻ እሞ ነመስግነካ ኣሎና። ኣብ ዘመንና ህያው ስለ ዝኾንካ እታ ህያው ተመስገን ንብለካ ኣሎና። ተባረኽ ንብለካ ኣሎና። ልዕል በል ንብለካ ኣሎና። ክበር ንገስ ንብለካ ኣሎና። ክብሪ ኩሉ ንዓኻ ንህብ ኣሎና። ሃሌሉያ። የሱስ ስምካ ይባረኽ። ብሽም የሱስ ኣሜን። ሃሌሉያ። ሃሌሉያ። የሱስ ተባረኽ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽና ኣብ ማእከልና እዩ። እግዚኣብሔር ኣብ ማእከልና እዩ። እግዚኣብሔር ኣብ ማእከልና እዩ ዝብል እስኪ። ስም እግዚኣብሔር ይባረኽ። እግዚኣብሔር ኩሉ ሳዕ ኣብ ማእከልና እዩ። ንምንታይ? ደሊናዮ ስለ ንመጽእ። ኣነ ደልየዮ ስለ ዝመጽእ እግዚኣብሔር ኩሉ ሳዕ ምሳይ ምዃኑ ይፈልጥ። ምኽንያቱ ቃል ኣምላኽ ዘይልወጥ ሓቀኛ ዝኾነ ኪዳን ስለ ዝኾነ፣ ኣምላኽ ነቶም ዝደልይዎ እንታይ ይገብረሎም? ይርከበሎም ስለ ዝብል፣ በቃ እንድሕር ደኣ ደሊኻዮ ምሳኻ ከም ዘሎ ሹር። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። እስኪ ሓደ ቃል ክንርኢ ኢና ሎማዓንቲ፣ ምብጻሕ ኣምላኽ ዝብል። ኣምላኽ ንህዝቡ ክበጽሕ ኩሉ ሳዕ እንዳደለየ እዩ። ክብሪ ንኣምላኽ ይኹን። ነቶም ዝጽበይዎ ከምቲ ንስኻ ዝገበርካሎም፣ ኢሳያስ እየ ዘንብብ ዘለኹ፣ 64:4። ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብር ካልእ ኣምላኽ ካብ ጥንቲ ኣይተዘንየን፣ ኣይተሰምዐን፣ ኣብ እዝኒ ኣይተዘንየን፣ ዓይኒ እውን ከቶ ኣይረኣየቶን ኢሉ 64:4 ክዛረብ ከሎ፣ እግዚኣብሔር ኣምላኽ ህዝቡ ኩሉ ሳዕ ክበጽሕ ይደሊ እዩ። እግዚኣብሔር ኣምላኽ ንህዝቡ ክበጽሕ፣ ንህዝቡ ክባርኽ፣ ንህዝቡ ክመጉስ፣ ንህዝቡ ክልውጥ፣ ንህዝቡ ክሕድስ፣ ንህዝቡ ከነቓቕሕ፣ ንህዝቡ ከተንስእ እግዚኣብሔር ጽቡቕ ናይ ህዝቡ ዝደሊ ኣምላኽ እዩ። የሱስ ክርስቶስ ጎይታ እዩ። ኩሉ ሳዕ እግዚኣብሔር እዚ እንዳደለየ ብኸምዚ መልክዕ ድማ እንዳተንቀሳቐሰ እዩ እግዚኣብሔር። ክብሪ ንኣምላኽ ይኹን። ሓሳብ እግዚኣብሔር ኣብ ልዕሌና እዚ እዩ። ሰናይ እዩ፣ ጽቡቕ እዩ። ተፈታውን ተባሃግን ረዚንን ክቡርን ዘበለ ሓሳብ፣ ሓሳብ እግዚኣብሔር ኣብ ልዕሌና እዩ። እግዚኣብሔር ንህዝቡ ክበጽሕ ኩሉ ሳዕ እንዳደለየ እዩ። መዝሙር እንታይ ኢሉና? እዚ ከነንብቦ ዝጸናሕና፣ ንእግዚኣብሔር ዝደሊ ሓደ ለባም እንተሎ ክርኢ ኢሉ እግዚኣብሔርሲ ካብ ሰማይ ናብ ደቂ ሰብ እንታይ ገበረ ይብለና? ጠመተ። እንታይ እንተሎ? ሓደ ለባም፣ ሓደ ለባም ንእግዚኣብሔር ዝደሊ እንተሎ፣ ዝደሊ እንተሎ ክርኢ ኢሉሲ፣ ንእግዚኣብሔር ምድላይ ልቦና ይበሎ ነቲ ጎንኹም ዘሎ። ንእግዚኣብሔር ምድላይ ሕጂ ከምዚ ፋሽኑ ዝሓለፈ ዕሽነት ናይ ዓበይቲ ናይ ኣረግቶት ገለመለ ገለ ኮይኑ ደሎ ንምንታይ መስለኩም? መጽሓፍ ቅዱስ ንኣምላኽ ስለ ዘይፈልጥዎ ሰባት እዮም። ድሕር ደኣ ዓዊርካ፣ ድሕር ደኣ ዓዊርካ፣ ድሕር ደኣ ዓይንኻ ተደፊኑ ትገብሮን ትብሎን ኣይትፈልጥን ኢኻ። ኣእምሮኦም ስለ ዝጸልመተ፣ እንታይ ኢልና ኦሮሜ ክዛረብ ከሎ ምዕራፍ 1፣ ኣዕወሮ፣ ኣሜን። ቀዳማይ ቆሮንጦስ፣ እሺ፣ ቀዳማይ ቆሮንጦስ ኣንቢብለይ። ሮሜ ኸ እንታይ ኢሉ ኸ? ልክዕ the same ከምኡ ነገር ዝመስል ድማኒ ብሓሳቦም፣ ኣብ ፍልጠቶም ንኣምላኽ ከቋጽርዎ ስለ ዘይፈተዉ ኸ ኢልና። ሓሳብ እዛ ዓለም እዚኣ፣ ኣምላኽ እዛ ዓለም እዚኣ ድማ ኣዕወሮም ኢሉ። ስለዚ ናይ ኣምላኽ ነገር ዝርድእዎን ዝፈልጥዎን ነገር የለን። መጽሓፍ ቅዱስ ግን እንታይ እዩ ዝብለና? ሕጂ ዕሽነት እዩ ተቖጺሩ። ንኣምላኽ ምድላይ ማለት ከምዚ በቃ ኣረጊት ኮንካ ዓቢ ገለ ወይ ፋሽኑ ዝሓለፈ ቀደም ከምዚ ናይ ቀደም ዝነበረ ገለ መለ ዓይነት ከምኡ ዓይነት እዩ ተቖጺሩ ዘሎ ንኣምላኽ ምድላይ ማለት። ግን ከምኡ ኣይኮነን። ናብ ፈጣሪና እንተ ንምለስ፣ ናብ እግዚኣብሔር፣ ኣብ ሓሳብ እግዚኣብሔር እንተ ንኣቱ ግና መጽሓፍ ቅዱስ እንታይ ኢልና? ጥበብ እዛ ዓለም እዚኣስ እንታይ ገበሮ ኢልና? ዕሽነት ገበሮ። ካብቲ ኣብ ዓለም ዘሎ እቲ ጥበበኛ ዝበሃልሲ እቲ ኣብ ኣምላኽ ዘሎ ዓሻ ዝበሃል ንሱ ካብኡ ይጠብብ ይብለና መጽሓፍ ቅዱስ። ንምንታይ? ንኣምላኽ ምርካብ ማለት ዝመስልዎ ነገር የለን። ንኣምላኽ ዝደሊ እንተሎ ሓደ ለባም ክርኢ ኢሉ እግዚኣብሔርሲ ካብ ሰማይ ናብ ደቂ ሰብ ይጥምት። ሓደ ለባም ገለ እንተሎ፣ ሓደ ገለ ለባም እንተሎ ንኣምላኽ ዝደሊ ናበይ ይኸይድ ከም ዘሎ ዝፈልጥ። እንድሕር ደኣ ንኣምላኽ ዘይደሊኻዮ ዘረኺብካዮ ሲኦል እዩ ዝጽበየካ፣ ካልእ ወላ ሓንቲ ኣይኮነን። ከምዚ ዓሻ ሰብ እንታይ እዩ ዝርኢ መስለኩም? ኩሉ ግዜ ኣብ ቅድሚ ዓይኑ ዘሎ ጥራሕ እዩ ዝርኢ። ናይ ሎሚ ጥራሕ፣ ናይ ጽባሕ ኣይፈልጥን እዩ። ጽባሕ ክጸንሕ ድዩ ከይጸንሕ ከይፈልጥ ናይ 10 ዓመት ፕላን ይገብር። ሓቂ ፕላን ምግባር እኮ ጽቡቕ እዩ። ፕላን ምግባር ጌጋ ኣይኮነን ማለት። ነገር ግና ጽባሕ ክህሉ ድዩ ክህሉ እውን ኣይፈልጥን እዩ። ግን እንታይ ይብል? ምስ ዓበኹ ንኣምላኽ ከርክበሉ ይብል። ምስ ዓበኹ ንኣምላኽ ከርክበሉ፣ ደሓር ግዜ ምስ ረኸብኩ ይብል። ጽባሕ ክህሉ ደይክህሉ እውን እኮ ኣይፈልጥን እዩ። መጽሓፍ ቅዱስ ግን እንታይ ኢልና? ሓደ ለባም እንተሎ፣ ሓደ ለባም እንተሎ ንእግዚኣብሔር ዝደሊ፣ ንእግዚኣብሔር ምድላይ ልቦና እዩ። ንእግዚኣብሔር ምድላይ ጥበብ እዩ። ኣምላኻዊ ዝኾነ ጥበብ፣ ሓላፊ ዝኾነ ጥበብ፣ ምድራዊ ሰይጣናዊ ወይ ድማ ስጋዊ ዝኾነ ጥበብ ዘይኮነስ ኣምላኻዊ ዝኾነ ጥበብ እዩ። ልቦና እዩ። ልቢ ኣምላኽ ምርካብ እዩ ንኣምላኽ ምድላይ ማለት። የሱስ ክርስቶስ ጎይታ እዩ። ብዘመን ንእስነትካስ ንፈጣሪኻ እንታይ ግበሮ ኢሉ? ዘክሮ። መዓስ? ብዘመን ንእስነትካ ሕጂ ንፈጣሪኻ ዘክሮ ኢሉ። ንእግዚኣብሔር ምድላይ ማለት ስም እግዚኣብሔር ይባረኽ። ዝመስልዎ ነገር የለን። እግዚኣብሔር ዝደሊ ሓደ ለባም እንተሎ ክርኢ ኢሉስ እግዚኣብሔር ካብ ሰማይ ናብ ደቂ ሰብ እንታይ ይገብር ኢሉ? ይጥምት ኢሉ። ሓደ ገለ እንተሎ። ምኽንያቱ እንታይ ክገብር እግዚኣብሔር? ክበጽሕ ምእንቲ፣ ክበጽሕ ምእንቲ፣ ክባርኽ ምእንቲ፣ ከድሕን ምእንቲ፣ ክምጉስ ምእንቲ፣ ሰናይ ክገብር ምእንቲ፣ ጽቡቕ ክገብር ምእንቲ። ግን ኣምላኽ እንድሕር ደኣ ዘይደሊኻዮ ወላ ሓንቲ ነገር ክገብር ስለ ዘይክእል፣ ገለ ዝደልዮ እንተሃለወ፣ ኣብ ደገ ቤት ደው ኢለሲ ማዕጾ እንታይ ይገብር ኣለኹ ኢሉ? ኳሕ ኳሕ እብል ኣለኹ። ሓደ ድምፀይ ሰሚዑ ዝኸፍት እንተሎ ገለ እንተተረኽበሲ፣ ኣብ ማዕጾ፣ ኣብ ኣፍ ደገ ቤት ደው ኢለስ ማዕጾ እንታይ ይገብር ኣለኹ ኢሉ? ኳሕ ኳሕ እብል ኣለኹ ኢሉ። ሓደ ንኣምላኽ ዝደሊ ገለ እንተሎ፣ ሓደ ንዕኡ ዝደሊ ደገ ልቡ ዝኸፍተሉ ገለ እንተሎ፣ ክርኢ ኢሉ እግዚኣብሔር ሲ ካብ ሰማይ ናብ ደቂ ሰብ እንታይ ይገብር ኢሉና? ይጥምት። ምንታይ? ምድሓን ክገብር እግዚኣብሔር፣ መጎስ ክገብር እግዚኣብሔር፣ በረኸት፣ ሰናይ፣ ጽቡቕ ነገር፣ ዘሐጉስ ነገር፣ ምንቕቓሕ ክገብር ምእንቲ እግዚኣብሔር። ግን ኣብ መን እዩ? ኣብቶም ዝደልይዎ እግዚኣብሔር። ምክንያቱ እግዚኣብሔር ኣምላኽ ናይ ፍቓድ ኣምላኽ ስለ ዝኾነ። ስም እግዚኣብሔር ይባረኽ። እያሱ ሓደ ግዜ ንደቂ እስራኤል ከምዚ ኢልዎ፣ እግዚኣብሔር ክበጽሖም ምስ ደለየ፣ እግዚኣብሔር ሰናይ ነገር ክገብረሎም ምስ ደለየ፣ እግዚኣብሔር ምብጽሑ ክገብረሎም ምስ ደለየ፣ ምብጻሕ ኣምላኽ ዝብል ኢና ርእስቲ ንርኢ ዘለና። ክበጽሖም ምስ ደለየ፣ ናብ ከነኣን ክኣትዉ፣ ኢየሩሳሌም ኣብ ቅድሚኦም ነይሩ። ኢየሩሳሌም ደው ክብል ነይርዎ። ኢየሩሳሌም፣ I mean, sorry፣ እዚ ሩባ ዮርዳኖስ፣ ሩባ ዮርዳኖስ ደው ክብል ነይርዎ። ሩባ ዮርዳኖስ ደው ክብል እንተ ደኣ ኮይኑ፣ ክሓልፉ እንተ ደኣ ኮይኖም ከኣኒ፣ ገለ መለኮታዊ ነገር ክኸውን እንተ ዘይኮይኑ፣ ብቕልጽም ሰብ ወይ ድማ ብናይ ምድሪ ነገር ድኸውን ነገር ኣይነበረን። ስለዚ እያሱ ሓደ ነገር ናይ እግዚኣብሔር ተረዲኡ ንደቂ እስራኤል ሓደ መልእኽቲ ኣሕሊፉሎም። ምዕራፍ 3 ኣለና፣ ጥቕሲ 5። እግዚኣብሔር ኣብ ማእከልኩም ፍሉይ ነገር ክገብር እዩ እሞ እንታይ ግበሩ ኢልዎም? ተቐደሱ ኢሎም። እግዚኣብሔር ኣብ ማእከልኩም ተኣምር ክገብር እዩ፣ ፍሉይ ነገር ክገብር እዩ፣ ዘገርም ነገር ክገብር እዩ ኢልና። ኣብ ማእከልኩም ሲ ዘገርም ነገር ክገብር እዩ እሞ ተቐደሱ ኢልዎም። እግዚኣብሔር ዘገርም ነገር ኣብ ማእከልኩም ክገብር እዩ። ስለዚ እንታይ ግበሩ? ተቐደሱ፣ ተፈለዩ፣ ውፁ። ስም እግዚኣብሔር ይባረኽ። ሕጂ እምበኣር እግዚኣብሔር ክበጽሓካ እንድሕር ደኣ ደሊኻ ሲ ቀዳማይ ነጥቢ እንታይ ማለት እዩ? ምቕዳስ እዩ ማለት እዩ። ክትቅደስ ኣለካ። ቀዳማይ ነጥቢ እግዚኣብሔር ክበጽሖ ዝደሊ ሰብ፣ ምብጻሕ ናይ እግዚኣብሔር ኣብ ህይወቱ፣ ቪዚት ናይ እግዚኣብሔር ኣብ ህይወቱ ዝደሊ ሰብ እንተ ደኣ ሃልዩ እንታይ ክገብር ኣለዎ ማለት እዩ? ክቕደስ ኣለዎ፣ ክፍለ ኣለዎ። ድሕር ደኣ ዘይተቐዲስካ እግዚኣብሔር ክበጽሓካ ስለ ዘይደሊ ኣይኮነን። ነገር ግን እንዳተሓዋወስካ ትኸይድ ስለ ዘለኻ እግዚኣብሔር ክበጽሓካ እንዳደለየስ ክበጽሓካ ግን ኣይክእልን እዩ። እግዚኣብሔር ሓደ ለባም ንዑ ዝደሊ እንተሎ ክርኢ ኢሉስ ካብ ሰማይ ናብ ደቂ ሰብ ይጥምት ይብለና። ሓደ ዝተቐደሰ፣ ሓደ ዝተፈልየ፣ ብቅድስና ህይወቱ ዝሕሉ ገለ ሓደ እንተሃለወ፣ ስም እግዚኣብሔር ይባረኽ። እንታይ ክገብር? ክበጽሕ ምእንቲ፣ ክባርኽ፣ ክመጉስ፣ ከድሕን ምእንቲ፣ ከነቓቕሕ ምእንቲ፣ መንፈሱ ክልእኽ ምእንቲ፣ ቅብኣቱ ጸግኡ ከብዝሕ ምእንቲ፣ ሰናይነቱ ክብዝሕ እግዚኣብሔር። ነገር ግን እንታይ ኢሉ? ተቐደሱ። ተቐደሱ ዝብል መልእኽቲ ሒዙሎም መጺኡ። ትሕት ኢልና እንድሕር ኣንቢብናዮ ሽዑ እግዚኣብሔር ግሩም ነገር ከም ዝገበረሎም፣ እግዚኣብሔር ንኢያሱ ከም ተዛረቦ፣ ድሓር እውን ግሩም ነገር ከም ዝገበረሎም እቲ ታሪኽ ነንብቦ ማለት እዩ። ነገር ግን ሓደ መልእኽቲ ሂቦም፣ ሓንቲ ነገር ኢልዎም፣ እግዚኣብሔር ዘገርም ነገር ክገብር እዩ ማእከልኩም። ነገር ግን እንታይ ግበሩ ኢሎም? ተቐደሱ። ብዘይ ቅድስና ሓደ ንእግዚኣብሔር ክሪኦ ዝኽእል የለን ይብለና መጽሓፍ ቅዱስ። ብዘይ ቅድስና ሲ ሓደ ንእግዚኣብሔር ክሪኦ ዝኽእል የለን። ምኽንያቱ እግዚኣብሔር ቅዱስ እዩ። እግዚኣብሔር ቅዱስ ስለ ዝኾነ ኣብ ቅድሚኡ ክትመላለስ እንተ ደኣ፣ ምስኡ ክትነብር እንተ ደኣ ኾንካ እንታይ ይሓተካ? ቅድስና ይሓተካ። እግዚኣብሔር ብባህሪኡ ቅዱስ እዩ። የሱስ ክርስቶስ ጎይታ እዩ። ኣብነት ንበል እስኪ፣ ሓደ ብጣዕሚ ህድእ ኢልካ ምዝራብ ዝፈቱ፣ ህድእ ኢሉ ኩሉ ነገራቱስ ህዱእ ድኾነ፣ ሓደ ኸዓ መትሓዚ ዘይብሉ ውዑይ እንድሕር ደኣ መጺዎ ኣብ ገዝኡ ምስኡ ክነብር ኢሉሲ፣ በቃ ዓው ኢልካ ምዝራብ ዝፈቱ፣ ገለ ምስባር፣ ገለ ፋሕ፣ ገለ መትሓዚ ዘይብሉ ሰብ ዓይነት እንድሕር ደኣ ኣትዩሲ፣ እዚኦም ክልቲኦም ከመይ ኢሎም ክኸዱ ይኽእሉ? የሱስ ክርስቶስ ጎይታ እዩ። ገገዝኦም እዮም ክሕዙ ዘለዎም። ብሓንሳብ ክኸዱ ይክእሉን እዮም። የሱስ ክርስቶስ ጎይታ እዩ። ኣምላኽ ከዓ ብባህሪኡ እንታይ እዩ? ቅዱስ እዩ። ብባህሪኡ እግዚኣብሔር ቅዱስ እዩ። ስለዚ ሓደ እኮ ብዘይ ቅድስና ንእግዚኣብሔር ክሪኦ ዝኽእል የለን ይብለና መጽሓፍ ቅዱስ። ስለዚ ብቅድስና እንድሕር ዳ ህይወትካ ትሕሉ ኾንካ፣ ርእስኻ እንዳፈለኻ ትፈልይ እንተ ዳ ኾንካ ግን እግዚኣብሔር ምስቶም ርእሶም ዝፈልዩ ብቅድስና ህይወቶም ዝሕልዉ ግን ንዕኦም ግን ይርከበሎም። ክንሪኦ ንኽእል ሽዑ፣ ከነስተውዕሎ ንኽእል፣ ክንርድኦ። ህልውና እግዚኣብሔር ኣብ ህይወትና እንዳዓዘዘ ይኸይድ። ምኽንያቱ መንፈስ ቅዱስ ቅዱስ እዩ፣ ከም ሽሙ ቅዱስ እዩ። ስም እግዚኣብሔር ይባረኽ። ስለዚ እዚ እንድሕር ደኣ እንዳተሓወስካ ትኸይድ ኮንካ፣ ኖ፣ ቀዳማይ ቆሮንጦስ እንታይ ኢልና ክዛረብ ከሎ መስለኩም? ብዘሎ መንፈስኩም፣ ብዘሎ ነፍስኹም፣ ብዘሎ ስጋኹም ብዘይ መንቅብ ክርከብ ይተሓሎ ኢልና። በታ ምጽኣት ጎይታ፣ ብዛዕባ ምጽኣት ጎይታ ክዛረብ ከሎ፣ በታ ምጽኣት ጎይታ ሲ ከይሓልፈኩም ምእንቲ፣ እግዚኣብሔር ክበጽሕ ንህዝቡ ክደሊ ከሎ፣ እግዚኣብሔር ከልዕል ንህዝቡ ክደሊ ከሎ ሲ ክመጽእ ከሎ ከይሓልፈኩም፣ ምጽኣት ጎይታ ከይትሓልፈኩም፣ እግዚኣብሔር ክበጽሕ ከሎ ንህዝቡ ክባርኽ ወይ ድማ ከልዕል ክመጽእ ከሎ ከይሓልፈኩም ሲ ብዘሎ መንፈስኩም፣ ብዘሎ ነፍስኹም፣ ብዘሎ ስጋኹም ብዘይ መንቅብ ክርከብ ይተሓሎ ኢልና። ብዘይ መንቅብ ክርከብ ይተሓሎ። ድሕር ዳ ብዘይ መንቅብ ዘይሕሎ ኮይኑ ኩሉ ነገርካ እንዳተሓዋወሰ ከምዚ ናይ ኤፍሬም ድበሎ መጽሓፍ ቅዱስና ሓይሊ ዋጋ ይሽ በልዕዎ ዘይተገልበጠ ቅጫ ኢልዎ። ዘይተገልበጠ ቅጫ እንታይ ማለት እዩ? ጠይታ ማለት እዩ ብኻልእ ኣዘራርባ። በዛ ሓደ ወገና ቁሩብ ጥራሕ ብስል ዝበለት፣ በዛ ሓደ ግን ጠጠው ክትብል ኣይትኽእልን እያ ማለት እዩ። ጠጠው ክትብል ኣይትኽእልን እያ። ዘይተገልበጠ ቅጫ በዛ ሓደ ይበሰለን ብሒቑ እዩ። በዛ ሓደ ግን ከም ድርቕ ዝበለ መስል፣ በዛ ሓደ ክዕሽወካ ይኽእል እዩ፣ በዛ ሓደ ግልብጥ ኢልካ ተሪኢኻዮ ግን ብሒቑ እዩ። ስለዚ መጽሓፍ ቅዱስና ልክዕ ከምዚ ነገር እዚ ዘይተገልበጠ ቅጫ ኢልዎ። ሓይሉ ጋይሽ በልዕዎ ኣይፈለጠን፣ ግን እንታይ ሽበት ተነዚ ኣሪጉ ኣሎ፣ ሓሊፍዎ ኩሉ ነገር ኣሪጉ ኣሎ፣ ሽበት ተነዚሕዎ ኢልና። ኣለኹ ብል ኣሎ ግን የለን፣ ሓይሉ ተበሊዑ ኩሉ ኢልና። ስለዚ ከምዚ ነገር እዚ እንተኾይኑ ጎይታ ይሓልፈካ፣ ጎይታ ይሓልፈካ። እግዚኣብሔር መጽሓፍ ቅዱስና ከም ዝነግረና ብቅድስና ህይወትና ክንሕሉ ከም ዘለና እዩ መጽሓፍ ቅዱስ ዝነግረና። መላእኽቲ ኣብ ኢያሱ ኣብ ኢሳያስ 6 ክዛረብ ከሎሲ ቅዱስ ቅዱስ ብሎ ነይሮም። ሓቂ ቅዱስ ቅዱስ በቃ ብቅድስና ወላ እሳቶም ሲ ይብለና መጽሓፍ ቅዱስ በቲ ክልተ ይነፍሩ፣ በቲ ክልተ እጋሮም፣ በቲ ክልተ ከዓ ገጾም ሸፊኖም ሲ በቃ ቅዱስ ብሎ። ስም እግዚኣብሔር ይባረኽ። ካብ ክብሪ ዕቤት ናይ ቅድስንኡ ዝተላዕለስ ወላ እሳቶም ሲ ኣብኡ እኮ እዮም፣ እሱ እኮ እዮም ዝነብሩ፣ ክርእይዎ ግን ኣይክእሉን እዮም። የሱስ ክርስቶስ ጎይታ እዩ። ዕቤት ቅድስንኡ ኣዝዩ ፍሉይ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ድማ ንዓና ህይወትና ብቅድስና ክንሕልው ይደልየና፣ ብቅድስና ክንፈልይ ርእስና ይደልየና። የሱስ ክርስቶስ ጎይታ እዩ። ሙሴ፣ መን እዩ ሽሙ እዚ ዮሴፍ ኣለና፣ ጽቡቕ ዝኾነ ኣብነት ናይ ቅድስና ዝኾነ ኣምላኽ ባርኮ ከመይ ገይሩ ህይወቱ ከም ዝሓለወ ኣብነት ዝኾነና። ዮሴፍ ኣምላኽ ዝሃቦ ራእይ ነይሩ። 12፣ 11 ከዋኽብቲ ክሰግድሉ፣ ከምኡ እውን ፀሓይን ወርሕን ክሰግዳሉ። ከመይ ዝበለ ራእይ ዝነበሮ፣ ከመይ ዝበለ ኣምላኽ ሕልሚ ዘሕለሞ፣ ዓብዪ ራእይ ዘለዎ፣ ዓብዪ ናይ ኣምላኽ ሰብ ከም ዝኸውን ንፅባሕ ንግሆ ተስፋ ዝነበሮ ሰብ እዩ። ከምዚ ኢሉ ክኸይድ ከሎ ግና ሓደ መዓልቲ በቃ እሱ ዝፅበ ዘሎ ንኽብሪ ንግስነት ዝዛረቦ ዘሎ ንኣሕዋቱ ነቡኡ ነዲኡ ገዛ እናዊፅዋ ዘሎ እንዳኣተወ በቃ ንኹሎም ዝነግሮም ዘሎ እንታይ እዩ? እግዚኣብሔር ሕሊምኒ፣ እግዚኣብሔር ኣርእኒ፣ እግዚኣብሔር ከዕብየኒ፣ እግዚኣብሔር ከውፃኒ እዩ፣ ኩላትኩም ክትሰግዱ ኢኹም፣ በቃ ከምዚ ኸውን እዩ፣ ከምዚ ኸውን እዩ ገለ እዩ ድብሎም ዘሎ። ሕዝ ኣቢሎም ኣብ ጉድጓድ እትዮሞ ሸይጦሞ ውርደት ንውርደት ኮይኑ ህይወቱ ኩሉ፣ ሽግር ንሽግር ኮይኑ ኩሉ ህይወቱ። እግዚኣብሔር ዘረኣዮ ካልእ፣ እሱ ዝነብሮ ዘሎ ህይወቱ ከዓ ካልእ። ክልተ በበይኑ ሕቖን ከብድን ዝኾነ ዓይነት ህይወት ኮይኑ እግዚኣብሔር ዘረኣዮ ኩሎም ክሰግድሉ፣ ንሱ ዘለዎ ህይወት ድማኒ ባርያ ኮይኑ ከዓ እንዳሰገደ ተሸይጡ ከዓ ይነብር። ባርያ ኮይኑ ሲ እሱ ዝረኣዮ ራእይ እንታይ ይርእዩ? ኩሎም ክሰግድሉ። ንሱ ዘለዎ ህይወት ከ ባርያ ኮይኑ ይሰግድ እዩ ዘሎ። ኣብ ትሕቲ ካልኦት ዘይፈልጦም፣ ኣብ ትሕቲ ካልኦት የባህርይዎ ተደልዮም። በቃ ባርያ ሲ ከም ድሌቶም እዮም ብእኽሊ ይሸጥዎ፣ ብኣድጊ ልውጥዎ፣ ብብዕራይ ይልውጥዎ፣ ከም ድሌቶም እዮም ዝገብርዎ። ልክዕ ከምኡ ዓይነት ይሽየጥ ልወጥ ባርያ በቃ ኮይኑ ይሰግድ ኣብ እግሪ ካልኦት። ጎይታይ እንዳበለ ኸይድ፣ እንዳኸዘዝ እንዳበለ ኸይድ። እሱ ዝረኣዮ ኣምላኽ ዘረኣዮ ኣለኒ ራእይ ዝብሎ ኸዓ ካልእ። ሕጂ እንታይ ክብል ነይርዎ? ከምዚ ኸማና ነይሩ ተዝኸውን እንታይ ምበለ ነይሩ? እዚ ሲ እንታይ ምበለ ነይሩ? ሕልሚ እያ ስቕ ኢላ እያ እዚኣ ሲ ከምዚ እንታይ ዝበሃል እያ ነይራ። እግዚኣብሔር ገዲፍኒ እዩ። እግዚኣብሔር እንተዝህሉ ምሳይ ሲ ከምዚ ምኾንኩን ነይረ። እግዚኣብሔር ሓዲግኒ፣ እግዚኣብሔር ገዲፍኒ፣ እግዚኣብሔር ጠሊምኒ። ዘረኣየኒ ራእይ ሲ ስቕ ኢልካ እዩ ነይሩ። ካብ ቤት ኣቦይ ኣውፂኡ ኣሕሲርኒ፣ ኣዋሪድኒ፣ ጉድጓድ ደርብዮምኒ ከይኣክል ዝተሸይጠ ኣብ እግሪ ካልኦት ባርር ኣለኹ እንዳበለ ከጉረምርም ኣምላኽ ከም ዘይብሉ ከማርር ንህይወቱ ይኽእል ነይሩ። ነገር ግን መጽሓፍ ቅዱስ ከምኡ ይብለናኒ። ክብሪ ንኣምላኽ ይኹን። መጽሓፍ ቅዱስ ግን ከምኡ ይብለናኒ። ህይወቱ ብቅድስና እንዳሓለወ ኣምላኽ ዘለኒ ሰብ እኮ እየ እንዳበለ እዩ ዝኸይድ ነይሩ። ሓደ ግዜ መፅያ ሰበይቲ እቲ ጎይትኡ ሲ ክትፈታትኖ ኢላ ፈቲናቶ መፅያ። ክትፍትኖ ኢላ ምስ መፀት ሲ ኣብ ቅድሚ ኣምላኽን ኣብ ቅድሚ ሰብን ነውሪ እሞ እዚ ከመይ ኢለ ክገብሮ ክእል ኢልዋ። ኣብ ቅድሚ ኣምላኽ ኢልዋ። ኣምላኽ ዝገደፎ ህይወት፣ ዝገደፎ ዓይነት ዝመስል ህይወት እንዳነበረስ ንሱ ግና ኣብ ቅድሚ መን መላለስ ነይሩ? ኣብ ቅድሚ ኣምላኽ መላለስ ነይሩ። ኣሎ ኣምላኸይ ኣይገደፈንን፣ ኣይሓደገንን፣ ኣይጠንጠነንን፣ እቲ ዘረኣየኒ ራእይ ብምድብ ግዜኡ ክፍጸም እዩ እንዳበለሲ ኣብ ቅድሚኡ ግና ከም ኣምላኽ ዘለዎ ይነብር ነይሩ። ንእግዚኣብሔር ክብሪ እስከ። ኣሜን፣ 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 ኣሜን። ንሱ ግና ኣምላኽ ከም ዘለዎ ዓይነት ሰብ ኮይኑ ይነብር ነይሩ። ህይወቱ ተሪኻዮ ግን ከምታይ ነይሩ? ኣምላኽ ዝጠንጠኖ፣ ኣምላኽ ዝሓደጎ፣ ኣምላኽ ዝደርበዮ ዓይነት ሰብ እዩ ዝመስል ነይሩ። ግን ከምኡ ይኮነን። ክብሪ ንኣምላኽ ይኹን። ብዙሕ ግዜ ጸገምና እንታይ ይመስለኩም? ንኣምላኽ ብነገራትና ወይ ድማ በቲ ዝገጥመና ሓደ ክልተ ቀንጠመንጢ ቡ ስለ ንመዝኖ እዩ ጸገምና። ንኣምላኽ ስቡ ንመዝኖ። ኣምላኽ ኣሎ ድዩ ምሳኻ ሲ የለን ሲ ሓንቲ ነገር ክትሰልጠካ ኣለዋ። ድሕሪ ሰሊጣ ኣምላኽ ኣሎ ምሳኻ፣ ተዘይሰሊጣ ኸ ኣምላኽ የለን ምሳኻ። ኣምላኽ ብኸምኡ ዝምዘን ኣምላኽ ኣይኮነን። የሱስ ክርስቶስ ጎይታ እዩ። ይስለጥ ኣይስለጥ እቲ ዝፈጠረካ ምሳኻ እዩ። እቲ ኣምላኸይ ዝበልካዮ ምሳኻ እዩ። ክብሪ ንኣምላኽ ይኹን። ኣምላኽ ንኻልእ ከዕብየካ ስለ ዝደለየ ክኸውን ይኽእል ዘይሰልጠካ ዘሎ። የሱስ ክርስቶስ ጎይታ እዩ። ንሱ ብምዱብ ግዜኡ ንኹሉ ጽቡቕ ገበሮ እዩ ዝብለና። ንኹሉ ጽቡቕ ዝገብረሉ ግዜ ኣለዎ እግዚኣብሔር። ንስኻ ግን ብቅድስና ህይወትካ እንዳሓለኻ ኣብ ቅድሚ እግዚኣብሔር ኣምላኽ ከም ዘለዎ ሰብ ንበር። ክብሪ ንኣምላኽ ይኹን። ኣምላኽ ከም ዝገደፎ ዓይነት ህይወት ኣይትንበር። እግዚኣብሔር ስለ ዘይገደፈካ፣ እግዚኣብሔር ስለ ዘይሓደገካ፣ ብምዱብ ግዜኡ ንኹሉ ጽቡቕ ክገብሮ ስለ ዝኾነ፣ ከዕብየካ ስለ ዝኾነ እግዚኣብሔር። የሱስ ክርስቶስ ጎይታ እዩ። ስለዚ ከምዚ ገይሩ ሙሴ ዮሴፍ ሓውና እንዳነበረ ገለ ፈታቲናቶ ገለ፣ እሱ ግን ኣብ ቅድሚ ኣምላኽን ኣብ ቅድሚ ሰብን እዚ ነውሪ እዚ ሲ ከመይ ኢለ ክገብሮ ኢልዋ። ክብሪ ንኣምላኽ ይኹን። ከመይ ክሓስብ ይኽእል ነይሩ መስለኩም? ከምዚ ቁሩብሲ በቲ ጎይትኡ ኣኽቢርዎ ኣሎ፣ በዚ ከዓኒ ሰበይቲ ጎይትኡ ካ ተዋርዶ ኣላ ብብዙሕ ነገር። ሕጂ ምስኣ እንዳተባላሸወ ሲ ብኩሉ ካ ጽቡቕ ምነበረ ነይሩ እታ ገዛ ማለት እዩ። በቲ ዘሸግሮ የለ፣ በቲ ዘሸግሮ የለ፣ ከም ሰብ ማለት እዩ። ኣብኣ ጎይትቱ ሲ ጽቡቕ ምነበረ ነይሩ ብኣ ከሎ ጥራሕ ማለት እዩ። ነገር ግና የሱስ ክርስቶስ ጎይታ እዩ። ሰይጣን ኣብ ንእሽተይ ነገር ምናልባት ክዕሽወካ ክእል ይኸውን፣ ብንኣሽቱ ነገራት እንዳሃበ፣ ንኣሽቱ ነገራት እንዳውፀ፣ ጽቡቕ ዝመስል ነገራት፣ መዓር ዝመስል ነገራት፣ ሰናይ ዝመስል፣ ምስላጥ ዝመስል ነገራት፣ ጽቡቕ ዝመስል ነገራት እንዳሃበ ዕጋበት ዘይብሉ ህይወት ከንብረካ ይኽእል እዩ ሰይጣን። ኣምላኽ ግና ክህበካ ከሎ ንግስነት እዩ ዘንግሰካ። ክብሪ ንኣምላኽ ይኹን። ንዮሴፍ ምሽ ኣንጊስዎ ሓቀይ? ኣንጊስዎ። ክብሪ ንኣምላኽ ይኹን። ሰይጣን ኣብታ ንእሽተይ ጥራሕ እዩ በቃ ናይቶም ባሮት ሓላፊ ገይሩ ገለ ኣብኣ ዕግሽግሽ ኣቢሉ ከትርፎ እዩ ሓሊፉ። ባ ይዕሽሲ፣ ባ ዕሽስ ኣብኣ ከትርፎ እዩ ሓሲቡ። የሱስ ክርስቶስ ጎይታ እዩ። እግዚኣብሔር ዝሓስበሉ ዘሎ ሓሳብ ግና ናብ ምንታይ እዩ? ናብ ንግስነት። ክብሪ ንኣምላኽ ይኹን። ስለዚ ሓሳብ ኣምላኽ ዶ ወላስ በዚ ንኣሽቱ ነገራት እንዳተዓሸኻ ምንባር ይሓይሽ? ሓሳብ ኣምላኽ ሓይሽ ንንግስነት። ስም እግዚኣብሔር ይባረኽ። ናይ ባሮት ሓላፊ ገለ መለ ኮንካ፣ ኖ፣ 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 ኖ። ንግስነት ኣለዎ ንዓኻ ዝኸውን እግዚኣብሔር። ክብሪ ንኣምላኽ ይኹን። ሓሳብ እግዚኣብሔር ይሓይሽ። ነገር ግን ህይወትካ ብቅድስና ምሕላው የድሊ። ህይወትካ ብቅድስና ጠጠው፣ ርእስኻ እንዳፈለኻ ክትነብር የድሊ። ህይወቱ ብቅድስና እንዳፈለየ ስለ ዝነበረ፣ ብቅድስና ስለ ዝሓለወ፣ እቲ እግዚኣብሔር ኣብ ርእሲኡ ዝመደቦ መደብ ክኸውን ከሎ ድማ ንሪኦ። ሓሳብ እግዚኣብሔር ኣብ ህይወቱ ክፍጸም ከሎ ከዓ ንሪኦ። እግዚኣብሔር ኣይጠንጠኖን፣ እግዚኣብሔር ኣይገደፎን። እግዚኣብሔር ምስ እዩ። ወላ ተተኣስረ፣ ብእስር ቤት ተኣትወ፣ ወላ ኣብ ጉድጓድ ተተደርበ፣ ወላ ኣሕዋቱ ተሸጥዎ፣ ወላ ኣቦኡ ተቐበጾ፣ እግዚኣብሔር ግን ምስኡ እዩ። ወላ ኣምላኽ ዘይብሉ ዝመስል ዓይነት ህይወት እንተነበረ፣ ኣምላኽ ግን ምስኡ እዩ። ካብኡ ዝድለ ግን እንታይ እዩ? ኣምላኽ ከም ዘለዎ፣ ኣምላኽ ከም ዘይገደፎ ዓይነት ህይወት ክነብር የድልዮ ንሱ። ምኽንያቱ ኣምላኽ ኣይገደፎን። ኣምላኽ ዓብይ ነገር እዩ ዝሓስበሉ ዘሎ። ንዓና ህይወትና ኸ ልክዕ ከምኡ እዩ ዝመስል ኣሕዋተይ። ብዙሕ ነገር ክትሓልፍ ከለኻ ኣምላኽ ዓብይ ነገር ኣብ ህይወትካ ስለ ዘለዎ እዩ። ዓብይ ነገር፣ ፍሉይ ነገር ስለ ዘለዎ እዩ ብህይወትካ። ብኩሉ እንዳተጸመምካ፣ ንህይወትካ ድማ ብቅድስና እንዳሓለኻ፣ ንኣምላኽ እንዳኽበርካ ክትሓልፍ የድልየካ። ከምዚ ክትገብር እንተዘይክኢልካ ግና ብንኣሽቱ ነገራት፣ መዓር ዝመስል፣ መዓር ተኸለለ ዕረ፣ ከምኡ ገይሩ ሰይጣን ክዕሽወካ ይኽእል እዩ። ነገር ግን ክትዕሸው ኣይግባእን እዩ። ክብሪ ንኣምላኽ ይኹን። ምኽንያቱ ዕጋበት ዘይብሉ ዓይነት ህይወት እዩ። ሰላም ዝመስል ግን ዕጋበት ዘይብሉ ሰላም እዩ ናይ ሰይጣን። ናይ ኣምላኽ ግና ዕጋበት ዘለዎ ሰላም፣ ሰላም ንግስነት እዩ። ክብሪ ንኣምላኽ ይኹን። ስለዚ በዚ ክንሕጎስ፣ በዚ ባህ ክብለና ንዕኡ እንዳቐረብናዮ ክንከይድ የድሊ። ሓደ ግዜ እውን ንኣዳም ከምዚ ኢልዎ፣ "ኣዳም ኣበይ ኣለኻ?" ኢልዎ። "ኣዳም ኣበይ ኣለኻ?" ኢልዎ። ኣዳም ኣበይ ኣለኻ ክብሎ ከሎስ እግዚኣብሔር ስለ ዝተሓብኦ ድዩ? እግዚኣብሔር ክበጽሖ ኢሉ መጺኡ። እግዚኣብሔር ክበጽሖ። እግዚኣብሔር ሲ፣ ዘለዎ ሓሳብ፣ ሓሳብ እንታይ እዩ? ሓሳብ ሰናይ። ከምዚ ንዮሴፍ ሓሳብ ሰናይ ዝነበሮ እግዚኣብሔር ኣብ ልዕሊኡ ድሓር ድበጽሖ፣ ደውጽኦ፣ ክብሪ ንኣምላኽ ይኹን። ከምቲ ዝበሎ ከም ቃሉ ዘንገሶ፣ ንላዕሊ ገጹ ዘውጽኦ እግዚኣብሔር ዝበጽሖ። ልክዕ ንኣዳም ድማ ንእግዚኣብሔር ሓሳብ ሰናይ ዘለዎ፣ ሓሳብ ጽቡቕ እዩ ዘለዎ። ኣብ ልዕሌና እውን ሓሳብ ሰናይን ጽቡቕን እዩ ዘሎ። ክበጽሖ ኢሉ ምስ መጸ ንኣዳም ድማስ እግዚኣብሔር ክበጽሓካ ሰናይ እዩ ኣሕዋተይ። እግዚኣብሔር ክበጽሓካ ጽቡቕ እዩ። ካብኡ ዝጽብቕ ወላ ሓደ ሰላም የለን። ዕጋበት ዘለዎ ህይወት ካብኡ ዝበልጽ ወላ ሓደ የለን። ነገር ግና ክበጽሖ ኢሉ ምስ መጸ ኣዳም ኣብ ቦትኡ ይጸንሐን። ኣዳም ኣብ ቦትኡ ይጸንሐን። ኣዳም ኣበይ ጸኒሕዎ? ኣብቲ ኣይትግበር ዝተባህለ ኣብኡ ክነብር ጸኒሕዎ። ሚነስ ኣብ ሓጢኣት ጸኒሑ ማለት እዩ። ኣብ ሓጢኣት ጸኒሑ። እዚ ኣዳም ኣበይ ኣለኻ ኢልዎ። ኣበይ ኣለኻ? ኣበይ ኣለኻ ኢልዎ። ኣነስ ክበጽሓካ መጽየ። ከምቲ ምብጻሕ ልማደይ ድኾነ እንታይ ኢሉ መጽሓፍ ቅዱስ ክዛረብ ከሎ መስለኩም? ኣነሲ ሰናይ ክገብረሎም እየ ሓጎሰይ ኢሉ። ሰናይ ክገብረሎም እንታይ? ሓጎሰይ። ሓጎስ እግዚኣብሔር ንዓና ሰናይ ክገብረልና፣ ጽቡቕ ክገብረልና፣ በረኸት ክገብረልና፣ ሞጎስ ክገብረልና፣ ምድሓን ክገብረልና፣ ምንቕቓሕ ክገብረልና፣ ፈውሲ ክገብረልና፣ በረኸት ክገብረልና፣ እዚ እዩ ሓጎስ እግዚኣብሔር። ኣባና ምድሓን ክርኢ ከሎ እግዚኣብሔር ዝሕጎስ። ብናህና ሕማም ዝሕጎስ ኣምላኽ ኣይኮነን እግዚኣብሔር። ብናህና ሕማቕ ዝሕጎስ ኣምላኽ ኣይኮነን እግዚኣብሔር። ሓጎሰይሲ ጽቡቕ ክገብረሎም ኢሉ። ጽቡቕ ክገብረሎም። ጽቡቕ ናህና ክርኢ ከሎ እዩ ኣምላኽ ዝሕጎስ። ስለዚ ንኣዳም ጽቡቕ ናቱ ክገብር እግዚኣብሔር ክበጽሖ ኢሉ ምስ መጸስ ኣዳም ግና ኣብ ቦትኡ ይጸንሐን። ኣብ ቦትኡ ይጸንሐን። ኣዳም ኣበይ ኣለኻ ኢልዎ። ምክንያቱ ካብቲ ስፍራ ቅድስና ህልውና ኣምላኽ ክብሪ ኣምላኽ ዝነበሮ ዓይነት ህይወት ወፂስ መንፈስ ኣጥፊኡ ናብ ካልእ ዓይነት ህይወት ክነብር ጀሚሩ። ናይ ሓጢኣት ዝኾነ፣ ናይ ሕፍረት ዝኾነ፣ ሓፈርኩ፣ ፈራህኩ፣ ሰንበድኩ፣ ተሓባእኩ ዝብል ቋንቋ ዓለም ዘለዎ ህይወት ክነብር ጀሚሩ። ኣብ ከምዚ ዓይነት ህይወት ፈራህኩ ኢሉ ይፈልጥ፣ ተሓባእኩ፣ ሰንበድኩ ኢሉ ይፈልጥ። እዚ ዓይነት ህይወት ክነብር ጀሚሩ። ከምዚ ዓይነት ህይወት ክነብር ጀሚሩ። ኣበይ ኣለኻ ኣዳም ኢልዎ። እግዚኣብሔር ክበጽሖ ደልዩ፣ ነገር ግን ክበጽሖ ኣይከኣለን። ንምንታይ? ህይወቱ ብቅድስና እንዳሓለወ ክጸንሕ ስለ ዘይከኣለ፣ ርእሱ እንዳፈለየ ደው ኢሉ ክጽበ ንእግዚኣብሔር ኣምላኽ ስለ ዘይከኣለ፣ እግዚኣብሔር ክበጽሖ እንዳደለየ ክበጽሖ ግን ኣይከኣለን። የሱስ ክርስቶስ ጎይታ እዩ። ብቅድስና እንድሕር ዳ ህይወትካ ትሕሉ ኾንካ ግን እግዚኣብሔር ብቅድስና ንዝሕልው ህይወቶም ይርከበሎም እዩ። ነቲ ክቡር ካብቲ ሕሱር እንተፈለኻዮስ እንታይ ክትከውን ኢኻ ኢሉ? ከም ኣፈይ ክትከውን ኢኻ ኢሉ። ግን እንታይ ክትገብር ኣለካ መጀመርያ ኢሉ? ነቲ ክቡር ካብቲ ሕሱር እንታይ ክትገብሮ ኣለካ? ትፈልዮ ኣለካ። ፍለዮ። ክቡር ፍለዮ፣ ሕሱር ፍለዮ። ኣየናይ ክቡር፣ ኣየናይ ሕሱር ፈላሊኻ ንበር። ፈላሊኻ እቶ፣ ፈላሊኻ ውፃእ፣ ፈላሊኻ ርአ፣ ፈላሊኻ ሕሰብ፣ ፈላሊኻ ተዛረብ። ክቡርን ሕሱርን እንዳሓዋወስካዮ ኣይትንበር። ንዕኡ እንድሕር ደኣ ክትፈሊ ክኢልካ፣ እንዳፈለኻዮ ክትነብር እንተ ደኣ ክኢልካ፣ ከም ኣፈይ ክትከውን ኢኻ ኢሉ። ከም ኣፈይ ክትከውን ኢኻ። የሱስ ክርስቶስ ጎይታ እዩ። ከም ኣፍ ኣምላኽ ምዃን ማለት ዝመስሎ ነገር የለን። የሱስ ክርስቶስ ጎይታ እዩ። ኣፍ ኣምላኽ ንዓና ሓሳብ ሰናይን ጽቡቕን እዩ። ዕጋበት ዘለዎ ህይወት፣ ናይ ንግስነት ህይወት እዩ። ክብሪ ንኣምላኽ ይኹን። መዝሙር ከምኡ ኢልዎ፣ ጽድቂ ፈተኻ ኢሉ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀባእካ። እግዚኣብሔር ስለምንታይ እዩ ቀቢእዎ? ሓለፋ ኩላቶም ሲ ኣምላኽ መዳለዊ ስለ ዝኾነ። እንታይ ኢልና ክንዝምር ጸኒሕና? ገጽ ሰብ ርእዩ ዘየዳሉ። እግዚኣብሔር ኣምላኽ ገጽ ሰብ ርእዩ ዘዳሉ ኣምላኽ ኣይኮነን። ገጽ ሰብ ርእዩ ዘየዳሉ ኣምላኽ እዩ። ነገር ግን እግዚኣብሔር ሓለፋ ናይ ኩሎም ብጾቱ ጸብለል ድበለ ገይሩ ክቐብኦ ዝኸኣለሲ ሪዝን ባዕሉ ሂብና። እንታይ ኢልና? ጽድቂ ፈተኻ፣ ረሲእነት ድማ ፎ በልካ ኢልዎ። ጸላእካ። ረሲእነት ፎ ኢልካዮ። ዓለማውነት፣ ሓጢኣት፣ ክፍኣት ዘበለ ኩሉ ፎ ኢልካዮ፣ ጸሊእካዮ፣ ካብ ውሽጥኻ ፈንፊንካዮ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀባእካ። ምኽንያቱ ሓለፋ ብጾትካ ዝበልጽ ዓይነት ህይወት ቅድስና ርእስኻ እንዳፈለኻ ትነብር ስለ ዝኾንካ። ከም መጠን ርእስኻ ብቅድስና እንዳሓለኻ እንዳፈለኻ ዝኸድካዮ እግዚኣብሔር ኣምላኽ ድማ ሓለፋ ብጾትካ ብዘይቲ ሓጎስ እንዳቐባእካ ይኸይድ። ሓለፋ ብጾትካ ብዘይቲ ሓጎስ ቀባእካ። ዋይ፣ ጽድቂ ፈቲኻዮ፣ ረሲእነት ድማ ፎ ኢልካዮ፣ ፈንፊንካዮ፣ ጸሊእካዮ። ስለዚ እግዚኣብሔር ኣምላኽካ ሓለፋ ኩላቶም፣ ምኽንያቱ ሓለፋ ኩላቶም ዝነብር ዝበልጽ ዓይነት ህይወት ስለ ዘለካ። ሕጂ ክርስትና ጉያ እዩ። ክርስትና እንታይ እዩ? በቃ ከም መጠን ዝጎየኻዮ። ክስቶ ከማን ከምዚኣ ዝገበራስ ደሓን እያ ማለት እያ፣ ትግበር እያ ማለት እያ እንዳበልካ እንድሕር ትነብር ሃሊኻ ከም ክስቶ ክትነብር ኢኻ። እንድሕር ደኣ እስኻ ካብኡ ዝበልፅ ዓይነት ህይወት ክነብር እየ፣ ኣምላኸይ ሓይለይ እዩ እንዳበልካ ርእስኻ እንዳፈለኻ ትኸይድ እንተ ደኣ ኾንካ ግን ሓለፍኡ ኸዓ ትቕባእ። የሱስ ክርስቶስ ጎይታ እዩ። ድሕር ደኣ ከምኡ ዝኾነ ዓይነት ገለ ሕጂ ክርስትና ምጥምማት ኣይኮነን። ክርስትና ምርኣይ ኣይኮነን። ክርስትና ክስቶ ገይርዋ ዶ ይገበራን፣ ክስቶ ተዛሪብዋ ዶ ይተዛረባን፣ ክስቶ ከማን ከምዚ ዝበለ ክርስትና፣ ክስቶ ከማን ከምዚ ገበረ፣ ክስቶ ከማን በዚ ኣተወ በዚ ወፀ ገለመለ እንዳተባህለ ዝንበር ናብራ ኣይኮነን። ብክስቶን ክስታይን ዝምዘን ህይወት ኣይኮነን። ክብሪ ንኣምላኽ ይኹን። ክርስትና ጉያ እዩ፣ ኣቀዳዳሚ። ነታ ዓስቢ ዓወት ሓደ ከም ዝወስዳ፣ ኩል ብዙሓት ድማ ከም ዝቀዳደሙ ኢሉ ንክርስትና ብምጉያይ ብማራቶን መሲልዎ ኣሎ መፅሓፍ ቅዱስና ክዛረብ ከሎ ቀዳማይ ቆሮንጦስ። ጉያ እዩ ክርስትና፣ ከም መጠን ዝጎየኻዮ እዩ። ክብሪ ንኣምላኽ ይኹን። ስለዚ እንታይ ኢልና? ጽድቂ ፈተኻ፣ ረሲእነት ድማ ጸላእካ። ስለዚ እግዚኣብሔር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀባእካ። ስለዚ ከም መጠን ርእስኻ ዝፈለኻዮ፣ ይንበሮ ኣይንበሮ ክስቶ፣ ይዛረቦ ኣይዛረቦ ክስቶ፣ ይተዎ ይውፃዮ፣ ከመይ ይንበር ንሱ፣ እሱ ህይወት ኣለዎ፣ ፈራዲ ኣለዎ። የሱስ ክርስቶስ ጎይታ እዩ። ንስኻ ግን ኣብ ቅድሚ ክስቶ ዘይኮንካ ትመላለስ፣ ኣብ ቅድሚ መን ኢኻ ትመላለስ? ኣብ ቅድሚ እግዚኣብሔር ኣምላኽ። ኣብ ቅድሚ እግዚኣብሔር እስኪ በሉ ብሩኻት። ኣብ ቅድሚ እግዚኣብሔር። የሱስ ክርስቶስ ጎይታ እዩ። ድሕር ደኣ ክስቶ ከምቲ ኮይኑ ይኹን፣ ፈራዲ ኣለዎ። ኣነ ኣብ ርእሰይ እየ ዝፈርድ። ኣብ ርእሰና እንተንፈርድ ነርና ሳይቱ ኣይምተኾነናን ኢለና። ንምንታይ? በቃ ክስቶ ከምዚ ገይሩ፣ ክስቶ ከምዚ ገይራ፣ ድሓር ድማ ክስቶ ከዓ ከምዚ ደጊሙ፣ ከምዚ ከምዚ ኢልና በቃ ከምዚ ክንብል ስለ ንውዕል፣ በቃ እሳቶም ዘይኮኑ ዝፍረዱ፣ ንሕና ንፍረድ። ንሕና ተኾኒና ንነብር እዩ ዝብል ዘሎ መፅሓፍ ቅዱስ። ንምንታይ? ኣብ ህይወትና ኣይኮንና ንፈርድ። እዋ ኣነስ ከምዚ ገይረ፣ ንምንታይ ከም ዝገብር? ኣነስ ከም ተዛሪበ፣ ንምንታይ ከም ዝዛረብ? ኣነስ ከም ዝርአ፣ ከም ዝሰሚዐ፣ ንምንታይ ከም ዝሰምዕ? ህይወተይ ኣዝየ ክቕድስ ይግባኣኒ፣ ክፈልይ ይግባኣኒ፣ ንኣምላኽ ክነብር ይግባኣኒ። ንምንታይ ከም ዘይኮንኩ? ንምንታይ ከ ከምዚ ዝገብር? ንምንታይ ከ እንዳበልና ምስ ገዛእ ርእስና ክንማጎትን ምስ ገዛእ ርእስና ክንዛረብን ኣብ ገዛእ ርእስና ክንፈርድን እዩ ዝግባእ። የሱስ ክርስቶስ ጎይታ እዩ። ኣይምተኾነናን። ሚንስ ሓራ ነፃ እንዳወፃና ምወፃና ነርና እዩ ዝብል ዘሎ መፅሓፍ ቅዱስ። እንዳወፃና ምወፃና፣ ንላዕሊ ገፅና ምስ ተሰሓብና፣ ክብክብ እንዳበልና ምኸድና ነርና። ነገር ግና እንታይ እዩ እቲ ሽግር ዝብል ዘሎ? ምፍርራድ ስለ ዘሎ፣ ክስቶ ከምዚ ተዛሪቡ፣ ክስቶ ከምዚ ገይሩ፣ ክስቶ ከምዚ ደጊሙ፣ ክስቶ በዚ ኣትዩ፣ ክስቶ በዚ ወፂኡ፣ ክስቶ ከዓ ከምዚ ኢላ። ሽዑ በቃ ኣብ በዓል ክስቶ ጥራሕ ክትፈርድ ንስኻ ፈራዲ ኾንካ። እቲ ፈራዲ ምስ መፀ ከዓ ቀዳማይ ብመን እዩ ዝፈርድ? ብኣኻ ፈርድ። የሱስ ክርስቶስ ጎይታ እዩ። መፅሓፍ ቅዱስ ግን እንታይ ዝብል? ኣብ ርእሴና ንፍረድ። ኣብ ርእሴና ንፍረድ። ሓደ ግዜ ሓደ ሓዊ፣ ኣማኒ ኣይኮነን፣ ኣክቹዋሊ ብጎይታ ኣይኮነን። ነገር ግን ናይ ወንጌል ነግሮ ነይረ ዝኾነ ድሓር፣ ሰሚዕካ ኢልኒ። በቃ ናይ ኣምላኽ ሰባት ዝበሃሉ በዓል ክስቶ፣ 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 ክስቶ ገለ ኢልኒ። ሕጂ ርኢኻ ንሳቶም ሲ፣ እሶም ናይ ኣምላኽ ሰባት ድዮም ክበሃሉ? ከምዚ ይገብር፣ ከምዚ ይብል፣ ከምዚ ኣሎ ንፈልጠሎም፣ ገለመለ፣ ገለመለ፣ ገለመለ ኢልኒ። ኣወዲአዮ ኩሉ ማለት እዩ። ሕጂ ሒዘዮ ገለ ኢሉ እዩ፣ በቃ ዓውዓው እንዳበለ እዩ ዝዛረብ ነይሩ። ንዓንዶ እዚኣ መልሳ ገለ እንዳበለ እዩ። ሕጂ ኦኬ ኢለ ወዲአዮ። ወዲኡ ድሓር ምስ ወደ፣ ኦኬ ጽቡቕ። ኣነ ሕጂ ብዛዕባኦም ኣይኮንኩን ወንጌል ድነግረካ ደለኹ ኢለዮ። ብዛዕባ መን እየ ድነግረካ ደለኹ? ብዛዕባ ጎይታ የሱስ ክርስቶስ። ንሳቶም ከምኡ ገይሮም ፈራዲኦም ኣለዎም። ኣብ ርእስኻ ከ እንታይ ትገብር ኢለ። ንስኻ ከበይ ትውዕል? ኣብ ገዛ እየ ዝብለካ ዘለኹ። ንኣምላኽ ክንርኢ፣ ንኣምላኽ ድማ ጽባሕ ንጎ ከየምልጠና፣ መንግስቲ ኣምላኽ ከይረኸብናዮ ኣብ ሲኦል ከይንርከብ እየ ድብለካ ደለኹ እምበረይ፣ በዓል ክስቶ ከመይ ይነብሩን ከመይ ይኣትዉን ከመይ ይወፁን ብዛዕባኦም ኣይኮንኩን ድዛረበካ ደለኹ። ንዕኦም ፈራዲኦም ኣለዎም። ተኽኢልካ መዓዶም ኢለ። ድሕር ከምኡ ገብሩ ኮይኖም ትፈልጦም ድሕር ኮንካ፣ ተኽኢልካ ኣሕዋትካ እዮም ክጠፍኡ ስቕ ኢልካ ኣይትርኣዮም፣ መዓዶም። ተኾነ ከዓኒ ኣብ ርእሴኻ ፍረድ። የሱስ ክርስቶስ ጎይታ እዩ። ምኽንያቱ ህይወት ዘውህበና ኣብ ርእሴና ክንፈርድ ከለና እዩ። ኣነ ኸ ክንብል ከለና የሱስ ክርስቶስ ጎይታ እዩ። ሰብ ግና ኩሉ ግዜ እንታይ እዩ? ጉንዲ ኣብ ዓይኑ ከሎ ብዛዕባ በሰር እዩ ክዛረብ ዝውዕል። በሰር ኣለዎ ክስቶ፣ በሰር ኣለዋ ክስቶ፣ ብዛዕባ በሰር ክዛረብ ይውዕል። ስለዚ መጽሓፍ ቅዱስ ግን ከምኡ ይብለናኒ። ኣብ ርእሴና እንተንፈርድ እዩ ድብለና። ስም እግዚኣብሔር ይባረኽ። ስለዚ እምበኣር ቅድስና ዝመልኦ ዓይነት ህይወት ክትነብር ከለኻ እግዚኣብሔር ይበጽሕ። እግዚኣብሔር ሓለፋ ብጾትካ ብዘይቲ ሓጎስ ይቐብእ። እግዚኣብሔር የልዕል፣ እግዚኣብሔር ይባርኽ፣ እግዚኣብሔር የመጉስ፣ እግዚኣብሔር የጸጉ፣ እግዚኣብሔር ክብክብ የብል፣ ንላዕሊ ገጹ ይስሕብ። ክብሪ ንኣምላኽ ይኹን። ሓደ ለባም ንዕኡ ዝደሊ እንተሎ ክርኢ ኢሉ እግዚኣብሔር ካብ ሰማይ ናብ ደቂ ሰብ ቁሊሕ ኢሉ ይጥምት። ንምንታይ? ክበጽሕ፣ ክባርኽ፣ ከተንስእ፣ ከልዕል፣ ክቐብእ ምእንቲ እግዚኣብሔር። ሓሳቡ ሓሳብ ጽቡቕ፣ ሓሳብ ሰናይ፣ ሓሳብ ዕጋበትን ሰላምን ስለ ዝኾነ እግዚኣብሔር። የሱስ ክርስቶስ ጎይታ እዩ። ካልኣይ ፖይንት፣ እግዚኣብሔር ንመን እዩ ዝበጽሕ ወይ ከዓ ኣብ ከመይ ዝበለ ዓይነት ህይወት እንድሕር ኢልና፣ እግዚኣብሔር ኣብ ጸሎት ህይወት ክትጸንሖ ከለኻ፣ እግዚኣብሔር ብጸሎት መንፈስ ክትጸንሕ ከለኻ ይበጽሐካ። ብዙሓት ኣለዉ። ገለ ኣርባዕተ እስኪ ገለ ናይ ኣምላኽ ሰባት ካብ መጽሓፍ ቅዱስና ክንርኢ ኢና። ኣምላኽ ዝበጽሖም ኣብ ጸሎት ህይወት ዝነበሩ ዳንኤል ኣለና ቀዳማይ። ምስ ግዜና ክንከይድ ከንብብ ሓሲበ ነይረ፣ ግን ግዜና ከይትኸደና ሕልፍ ሕልፍ ክብለን እየ። ዳንኤል ኣለና። ዳንኤል ኣብ ኤርምያስ ዘሎ መጽሓፍ እየንብብ ነይሩ። ወይዛ ኤርምያስ ከንብብ ኣፍቅዱለይ ሓንሳብ ፕሊዝ። ኤርምያስ 29:10። 29:10። እግዚኣብሔር ከምዚ ይብል ኣሎ፣ ንባቢሎን 70 ዓመት ምስ መልአ ክዝክሮም እየ እሞ ናብዛ ስፍራ እዚኣ ከም ትምለሱ ገይረ ነቲ ጽቡቕ ቃለይ ክፍጽመልኩም እየ። ኣነ ዝሓስበልኩም ዘለኹ ሓሳብ እፈልጦ እየ። መፈጸምታን ተስፋን ክበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። ክትጽውዑኒ መጺኹም ድማ ክትልምኑኒ ኢኹም እሞ ክሰምዓኩም እየ። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ ኢኹም። ክርከበልኩም ንምምራኽኩም ክመልሶ ካብ ኩሎም እቶም ናባታቶም ዝሰጎግኩኹም ህዝብታት ስፍራታትን ድማ ክእክበኩም እየ እንዳበለ ይዛረብ። ብምሉእ ልብኹም እንተደሊኹምንስ ክትደልዩኒ ክትረኽቡኒ ኢኹም ኢሉ። እንታይ ብምሉእ ልብኹም እንተ ደሊኹምንሲ ክትደልዩኒ እንታይ ክትገብሩኒ ኢኹም? ክትረኽቡኒ ኢኹም። እግዚኣብሔር እንተ ደኣ ደሊኻዮ ብጸሎት መንፈስ ኮንካ እግዚኣብሔር ይርከበልካ። ልዕል ኢልና እቲ ጥቕሲ ዘንበብናዮ ናይ ዳንኤል፣ ምስ ዳንኤል ዝኸይድ ሓሳብ ኣለና። ዳንኤል ነዚ ጥቕሲ እዚ ረኺቦ። ምዕራፍ 9 ዳንኤል ከይድና እንድሕር ኣንቢብናዮ፣ ዳንኤል መጽሓፍ ቅዱስ እንዳንበበ ከሎ፣ መጽሓፍ ቅዱስ እንዳንበበ ከሎ፣ መጽሓፍ ቅዱስ እንዳንበበ ከሎ፣ ትንቢት ኤርምያስ እንዳንበበ ከሎ ነዚ ጥቕሲ እዚ ረኺቦ። ኣብ 70 ዓመት ክፍጽመኩም እየ፣ ካብ ምርኮ ድማ ክመልሰኩም እየ ዝብል ጥቕሲ ነዚ ረኺቦ። ተጸብጸበስ 70 ዓመት ኣኺሉ ኣብ ምርኮ ከለዉ። ሽዑ 70 ዓመት ምስ ኣኸለ፣ ሕጂ እንዲዳ እቲ እግዚኣብሔር ዝበጽሓና ህሞት፣ ምድሓን ንህዝቡ ዝገብረሉ፣ ምምላስ ንህዝቡ ዝገብረሉ፣ ኣምላኽ ኪዳን ዘለዎ ወይ ድማ ቃል ተስፋ ትንቢት ዝሃበና ሲ ሕጂ ኢሉ። ስለዚ ሲ ንእግዚኣብሔር ክንሰምዖ ሕጂ ጽሊ እኮ ናይ ጸሎት ህይወት ስለ ዘይነበሮ ኣይኮነን ዳንኤል። ናይ ጸሎት ህይወት ስለ ዘይነበሮ ኣይኮነን። ሓደ ግዜ ብምኽንያት ጸሎቱ መከራ ከም ዝረኸበ ንፈልጥ ኢና። ድሓር ግን ኣብዚ ከመይ ዓይነት ጸሎት ክጽሊ ከሎ ንሪኦ። ፍልይ ዝበለ ዓይነት ጸሎት ክጽሊ ከሎ ንሪኦ። ክብሪ ንኣምላኽ ይኹን። 21 መዓልቲ ብጾምን ጸሎትን ሰለስተ ሰሙን ኣትዩ ኣብ ጎይታ ሓንቲ ኣርእስቲ ነይራቶ። ንሳ ኸ እንታይ እያ? ምምላስ እቲ ዝሃብካና ተስፋስ መዓስ ኢኻ ደኣ ትገብሮ? እቲ ምብጻሕ ንህዝብኻ ዝበልካዮ ሲ መዓስ ዲኻ ደኣ ትፍጽሞ? ብዛዕባ ህዝብኻ እንታይ ትብል? ምብጻሕ ብዛዕባ ህዝብኻስ እንታይ ትብል? ኦ እግዚኣብሔር ተዛረብ፣ ንሕና በደልና እንዳበለ ኣብ ቅድሚ እግዚኣብሔር ክበኪ ከሎ ንሪኦ። 21 መዓልቲ ፍሉይ ዝኾነ ርእሲ ጸሎት ሒዙ ክጽሊ ከሎ ንሪኦ። ኣብዚ መንፈስ እዚ መንፈስ ጸሎት ኮይኑ ንእግዚኣብሔር እንዳተጸባበየ፣ ንእግዚኣብሔር እንዳተጸባበየ፣ ከምዚ ሓደ ክልተ ንገብሮ፣ ሓደ ሓደ ግዜ ንገብሮ እኮ ከምኡ ክገብር ይኽእል ነይሩ። ከምዚ ድሕራ እግዚኣብሔር ተዛሪቡካ ገለ፣ እግዚኣብሔር ኢሉካ ገለ፣ ሽዑ ፍርናሽ ብፍርናሽ ኢኻ ትኸውን። በቃ እግዚኣብሔር ተዛሪቡ እንዲ፣ ክብሪ ንኣምላኽ ይኹን ገለ ኢልካ በጥ ኢኻ ትብል። ኖ። እግዚኣብሔር እንድሕር ተዛሪብካ ሽዑ ኢካ። ንዓና ዝርዳእና ግን ብግልባጡ እዩ ሎም ዘመን ኮይኑ ዘሎ። እግዚኣብሔር ተተዛሪብካ በቃ ሽዑ በቃ ጎደና ጎደና ኢኻ ትኸይድ። እግዚኣብሔር ተዛሪብኒ፣ እግዚኣብሔር ተዛሪብኒ፣ እግዚኣብሔር ከምዚ ኢልኒ፣ እግዚኣብሔር በቃ ፓስተር ገብረካ ኢልኒ፣ እግዚኣብሔር ወንጌላዊ ክገብረካ፣ ሃዋርያ ክገብረካ ኢልኒ፣ ከውፃካ ኢልኒ፣ ከእትወካ ኢልኒ፣ ከምዚ ክገብረካ ኢልና በቃ ጎደና ጎደና እንዳተዛረብና ኢና ንኸይድ። ሕጂ መጽሓፍ ቅዱስ ግን ከምኡ ኣይኮነን ዝብል። ሽዑሲ ገዛኻ ዕጾ እዩ ዝብለና። በዓል ዳንኤል ነዚ ጥቕሲ እዚ ምስ ረኸቡ፣ እዚ ትንቢት እዚ ምስ ረኸቡ፣ እግዚኣብሔር ተዛሪቡ ነይሩ ሓደ ግዜ እንዳበሉ ጎደና ጎደና ኣይኮኑን ዝኸዱ ነይሮም። እንታይ እዮም ዝገብሩ ነይሮም? ገዝኦም እዮም ዝዕጸዉ ነይሮም። ወ ጎይታይ፣ እቲ ዝበልካዮ ቃል ፈጽሞ እንዳበሉ ብቓሉ ኣብ ቅድሚኡ ቀሪቦም ንእግዚኣብሔር ይጸባበይዎ ነይሮም። የሱስ ክርስቶስ ጎይታ እዩ። ስለዚ ሽዑ ምስ ረኸብካዮ መሊስካ ብዙሕ ጸሎት እዩ ዘድሊ። ብዙሕ ዝኾነ ጎደና ምዛር ኣይኮነን ዘድሊ ሽዑ። ብዙሕ ዝኾነ ምዕጻው ዋጋ ምኽፋል እዩ ዘድሊ ሽዑ። የሱስ ክርስቶስ ጎይታ እዩ። ስለዚ ነዚ ረኺብዎ ኣብ ጎይታ፣ ንጎይታ እንዳተጸባበየ ከሎ ብጸሎት ምድሓን እስራኤል፣ ምምላስ ምብጻሕ እስራኤል ዝሰምዐ ቀዳማይ ሰብኣይ መን ነይሩ? ዳንኤል። ምኽንያቱ ንሱ ንእግዚኣብሔር ኣብ ጸሎት መንፈስ ኮይኑ ዝጸባበ ሰብ ስለ ዝነበረ፣ እግዚኣብሔር ምድሓኑ፣ ብዛዕባ እስራኤል ዘለዎ ዕላማ መጻእን ኩሉ፣ ኣታውን ወጻእን ኩሉ ክዛረብ ምስ ደለየ፣ ናብ ዳንኤል መጺኡ። ናብ ዳንኤል መልኣኹ ልኢኹ ክዛረቦ ከሎ፣ ብዛዕባ ዝመጽእ ንሕና እውን ዘይበጻሕናዮ ዓብዪ ነገር ከም ተዛረቦ፣ ንሱ ንምስትውዓሉስ ጭንቂ ዝኾነ ነገር፣ ስጋዕ ዓወልኩ ዝብል ሚንስ ሃለዋቱ ጥፊኡ ስጋዕ ዝወድቕን ካልእ ነገር ስጋዕ ዝኸውን ዓብዪ ነገር እምኡ ክጸሮ ዘይክእል ስጋዕ ዘይፈልጦ ነገር እውን ከቢድ ዝኾነ ነገራት ዓብዪ ነገር እግዚኣብሔር ክዛረቦ ከሎ ንርኢ። ብዛዕባ ዳሕራይ ዘመን እዩ፣ እዚ ኣይፈልጦን እየ እንታይ እዩ እንዳበለ፣ ግን እግዚኣብሔር ተዛሪብኒ እንዳበለ ጽሒፍዎ ዘሎ። የሱስ ክርስቶስ ጎይታ እዩ። ዳንኤል ግን ንምንታይ ፍሉይ ሰብ ስለ ዝኾነ፣ ከምዚ መብራህቲ ዘለዎ ገለ ዓይነት ኮይኑ ስለ ዝተወልደ፣ መንገብገብ ዘለዎ ገለ ኮይኑ ተወሊዱ፣ በቃ ናይ ጸሎት ሰብ ገለ ኮይኑ ተወሊዱ፣ ክኢልዎ ገለ፣ በቃ ኣምላኽሲ ከምኡ ከም ዝኽእል ገለ ገይሩ፣ በቃ ገለ ከምኡ ገይርዎ መሊኡ ገለ ምጺዎ ኣይኮነን። ኤልያስሲ ከማና ዝደኸሙ ሰብ እዩ ነይሩ ኢልና መጽሓፍ ቅዱስ። ኤልያስሲ እዚ ሓዊ ካብ ሰማይ ዘውረደ፣ 3 ዓመትን ፈረቓን ማይ ከይዘንብ ኢሉ ዝዓጸወ፣ ድሕሪ 3 ዓመትን ፈረቓን ድማ ማይ ይዝነብ ዝበለ፣ እዚስ ኣምላኽ ድዩ ዋላ ሰብ ኢልካ ዘጠራጥርሲ፣ ሰማያት ዝዓጽውን ዝኸፍትን፣ ይዝነብ ተይሉ ዝዘንብ፣ ኣይዝነብ ተይሉ ኸዓ ገለ፣ ሓዊ ካብ ሰማይ ውረድ ተይሉ ኸዓ ሓዊ ዘውርድ ገለሲ ኣምላኽ ድዩ ሰብ ኢልካ እዩ ዘጠራጥር። መጽሓፍ ቅዱስ ግን እንታይ ኢልና? ኤልያስሲ ከማና ዝድኻሙ ሰብ እዩ ነይሩ፣ ግን ንኣምላኽ ደልይዎ፣ ኣምላኽ ከኣ ተረኺብሉ። የሱስ ክርስቶስ ጎይታ እዩ። ንኣምላኽ ደልይዎ፣ ኣምላኽ ከኣ ተረኺብሉ። እንድሕር ደኣ ደሊኻዮሲ፣ ንዓኻ እውን ኣምላኽ ርሑቕ ኣይኮነን እዩ ዝብለና መጽሓፍ ቅዱስ። ምእንቲ ክርድኣና፣ ካልእ ነገር ኮይኑ ከይርድኣናስ፣ ኤልያስሲ ከማና ዝድኻሙ ሰብ እዩ ነይሩ። ገለ ዓይነት ፍጥረት ወይ ገለ ዓይነት ኮይኑ ዝተወልደ ገለ ኣይኮነን ይብለና ኣሎ መጽሓፍ ቅዱስ። ደልይዎ ንእግዚኣብሔር፣ እግዚኣብሔር ከኣ ተረኺብሉ። ስለዚ ንዓና እውን ዘድልየና እንተሃለወ እንታይ እዩ? ንእግዚኣብሔር ምድላይ እዩ ዘድልየና። ድለይዎ ንእግዚኣብሔር ይብለና። ድለይዎ ንእግዚኣብሔር። ሃናን ዘካርያስን ኣለዉ ኣብ ሉቃስ፣ ክልተ ናይ ኣምላኽ ሰባት። ዘካርያስ መንፈስ ቅዱስ ተዛሪብዎ ነይሩ። እንታይ ኢልዎ ነይሩ? ሓደ ግዜ መንፈስ ቅዱስ እቲ ቅቡእ ከይረኣዮ ከም ዘይመውት መንፈስ ቅዱስ ኣተስፊሉ ነይሩ፣ ተስፋ ሂብዎ ነይሩ፣ ትንቢት ነይርዎ። ነቲ ቅቡእ ናይ እግዚኣብሔር ከይረኣዮ ከም ዘይመውት። እዚ ትንቢት እዚ ስለ ዝነበሮ፣ ከምዚ ሕጂ ዝበልናዮ፣ ሽዑ በቃ ክድቅስ ወይ ጎደና ጎደና ገለ መለ ገለ ኣይኮነን። ምስ ሓዞ ነዚ፣ በቃ ቅቡእ እግዚኣብሔር ከይረኣኻ ኣይትመውትን ኢኻ ተባሂለ ኢሉ፣ ህይወቱ ብቅድስና እንዳሓለወ፣ መንፈስ ከየጥፈአ፣ ብመንፈስ ጸሎት ኮይኑ ንእግዚኣብሔር ይጸባበ ነይሩ። እንታይ ይብለና መጽሓፍ ቅዱስ መስለኩም? መንፈስ ቅዱስ ድማ ነበሮ ይብለና። መንፈስ ቅዱስ ድማ ነበሮ ኢልና። ሕጂ ብጣዕሚ እያ ትገርመኒ። መንፈስ ቅዱስ ነበሮ ኢሉ። ድሕር ዳ ኣስተውዒልኩምላ? መንፈስ ቅዱስ ነበሮ እዩ ድብል። መንፈስ ቅዱስ ነበሮ ክብል ከሎስ እንታይ የስምዓካ? ኣብ ብሉይ ኪዳንሲ መንፈስ ቅዱስ ኣለዎ ተተባሂሉ ሰብ ውው እዩ ነይሩ። በቃ ዘገርም እዩ። መንፈስ ቅዱስ ዘለዎ ሰብ እኮ እዩ። መንፈስ ቅዱስ ምስኡ ዝኾነ፣ መንፈስ ቅዱስ ዝመልኦ ዝወረዶ ገለ ተባሂሉ ብዙሕ እዩ በቃ ዝዝረበሉ። መንፈስ ቅዱስ ነበሮ ኢልና። ክብሪ ንኣምላኽ ይኹን። ኣብ ሓድሽ ኪዳን ግን እንታይ ኢልና መጽሓፍ ቅዱስ? ዝጸምአ ተሎ ይስተ፣ ብኸምኡ ይስተ። ዝጸምአ ተሎ ይስተ። ክብሪ ንኣምላኽ ይኹን። የሱስ ድማ በታ ዳሕረይቲ መዓልቲ ዓው ኢሉ ጨደረ። ዝጸምአ እንተሎ ብኸምኡ ይስተ፣ ይምጻእ እሞ ብኸምኡ ይስተ በለ ብለና። ከከም ዝጸማእካዮ እዩ ሕጂ። መንፈስ ቅዱስ ኣለዎ የብሉን ገለመለ ተባሂልካ ትዝረበልካ ኣይኮነን። ድሕር ዳ ጸሚእካ ስም እግዚኣብሔር ይባረኽ። ጎይታ ኣብ ዝረኸብካሉ መዓልቲ መንፈስ ቅዱስ ምሳኻ እዩ። ክብሪ ንኣምላኽ ይኹን። መንፈስ ከየጥፍአ፣ መንፈሱ እንዳሓለወ፣ ኣብ መንፈስ ኮይኑ ንእግዚኣብሔር ዝጸባበ ዝነበረ ሰብ እዩ። የሱስ ምስ መጸ፣ ምስ ተወልደ፣ ናብ ቤት መቕደስ ሒዞሞ ክመጹ ከለዉ፣ ቀዳማይ ዝረኸቦ ንሱ ነይሩ። ምድሓን እስራኤል ከምጽእ ዘለዎ ቅቡእ እዚ እዩ ኢሉ ዝመስከረ። ንዕኡ ርእዩ፣ ባሪኹ፣ ዘገርም ነገር ንስድርኡ ተዛሪቡ፣ በቃ ሕጂ ወላ ተሞትኩስ ኢሉ። ክብሪ ንኣምላኽ ይኹን። ብምንታይ ኣለልይዎ? ብመንፈስ ኣስተውዒሉ ኣለልይዎ። የሱስ ክርስቶስ ጎይታ እዩ። ስለዚ መንፈስ ከየጥፋእካ፣ ብመንፈስ ጸሎት ኮንካ ንእግዚኣብሔር እንዳተጸባበኻ ክትጸንሕ ከለኻ፣ ጎይታ ብዝመጸላ መዓልቲ ኣይሓልፈካን እዩ። እግዚኣብሔር ምብጻሕ ክገብር ብዝደሊ ኣምላኽ እግዚኣብሔር ኣይሓልፈካን እዩ። ሃና እውን the same፣ ምስዚ ኣብ ትሕቲኣ ኣክቹዋሊ ዘላ ብሓንሳብ ሉቃስ ምዕራፍ 2 ኣለዋ ክልቲኤን። ካብ ጥቕሲ 22 ገለ ጀሚርና እንድሕር ኣንቢብናዮ ብሓንሳብ እቲ ታሪኽ ኣለና። ኣብኡ ድማ ሃና ኸኣ ናይ ኣምላኽ ሰብ ነይራ። ንሳ ብለና መፅሓፍ ቅዱስ፣ ካብ ትምርዖ ሲ ምስ ሰብኣያ ክንደይ ጌራ? 7 ዓመት ጌራ ብለና። ስጋብ 84 ዓመት ፀኒሓ ድሕሪ ናብ ጎይታ ኸይዳ። ኣብዚ ህሞት እዚ ግና ድሕሪ ሰብኣያ ብለና ድሕሪ 7 ዓመት ኣብ ቤት መቕደስ ኮይና ብጾምን ጸሎትን ንእግዚኣብሔር ተገልግል ነበረት ብለና። ብጾምን ጸሎትን ኩሉ ሳዕ፣ ብጾምን ጸሎትን ኩሉ ሳዕ ንእግዚኣብሔር እንታይ ትገብር ነበረት? ተገልግል ነበረት ብለና። ኩሉ ሳዕ ብጾምን ጸሎትን ተገልግሎ ነይራ ንእግዚኣብሔር። ክንደይ ዓመታት ማለት እዩ? 7 ዓመት ምስ ሰብኣያ ጸኒሓ ብድሕሪ እዩ። I don't know ሰብኣያ ናበይ ከም ዝኸደ መፅሓፍ ቅዱስ ኣይነግረናን እዩ። ብሞት ድዩ ተፈልዩ ወላ ከመይ እቲ ጉዳይ ድነው ኣይነግረናን እዩ። ግን ምስ ሰብኣያ 7 ዓመት ጸኒሓ ብለና። ብድሕሪኡ ድማኒ 84 ዓመት ከም ጸንሐት እሞ ብጾምን ጸሎትን እግዚኣብሔር ተገልግል ከም ዝነበረት ከዓ ነግረና። ስለዚ፣ ኣከባቢ ልዕሊ 60 ዝኸውን ዓመታት፣ ልዕሊ 60 ዝኸውን ዓመታት እንድሕር ዳ ጽቡቅ ጌርኩም ካልኩሌት ጌርኩሞ፣ ገለ ልዕሊ 60 ዓመታት ዝኸውን ኣብ ቤት መቕደስ ኮይና፣ ኣብ ቤት መቕደስ ኮይና ከይወፀት ኩሉ ሳዕ ብጾምን ጸሎትን ተገልግሎ ነይራ። ናይ ጾምን ጸሎትን ኣገልግሎት ነይርዋ። የሱስ ክርስቶስ ጎይታ እዩ። ናይ ጾምን ጸሎትን ኣገልግሎት እንታይ እዩ ተልካ ንሃና? ናይ ጾምን ጸሎትን ኣገልግሎት እያ ትብለካ። የሱስ ክርስቶስ ጎይታ እዩ። ናይ ጾምን ጸሎትን ኣገልግሎት ነይርዋ ኩሉ ሳዕ። ትቕቡ እግዚኣብሔር ተወሊዱ ምስ መፀ የሱስ ክርስቶስ ሽዑ ምድሓን ድራየቶ ምድሓኑ ዝረኸበት መን ነይራ? ቀዳመይቲ ከዓ ንሳ ነይራ ድሕሪ ዘካርያስ። ንዕኡ ኸ ረኺባቶ። ሽዑ ምስ ረኸበቶ ንኹላቶም ክትነግሮም ጀሚራ። በቃ እቲ ምድሓን ከምፅእ ዘለዎ፣ እቲ ትንቢት ዝተነግረና መድሓኒ ዓለም ክመፅእ እዩ ዝተባህለሉ ሲ ተወሊዱ መፅኡ ርእየዮ፣ ሓቒፈዮ። ኣትዩ ወፂኡ ገለ ወላ ሓደ ዘስተውዓሎን ዝተቐበሎን ኣይነበረን። ንሳ ግን መንፈስ ጸሎት ህይወት ስለ ዝነበረ ኣይሓለፋን። የሱስ ክብሪ ንኣምላኽ ይኹን። ክኣቱ ከሎ ክወፅእ ከሎ ገለስ ስቕ ኢሉ ዝሓልፋ ኣይኮነትን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ስቕ ኢሉ ዝሓልፋ ኣይኮነትን። ንምንታይ መስለኩም? ንሳ ብጸሎት እትጸባበ ሰብ ስለ ዝኾነት። የሱስ ክርስቶስ ጎይታ እዩ። ድሕሪ ዳ ነቲ ጎንኹም ዘሎ ብጸሎት ንጎይታ ተጸበየ በልዎ። እንደገና እስኪ በልዎ፣ ብጸሎት ንጎይታ ተጸበየ በልዎ። የሱስ ክርስቶስ ጎይታ እዩ። ብጸሎት ንጎይታ ንዝጽበዮ ጎይታ ዝሓድግ ኣምላኽ ኣይኮነን። ነታ ትደልዮ ነብሲ ንሱ እንታይ እዩ? ሰናይ እዩ። ንኣምላኽ ቅረብዎ ኢልና። ንሱ ድማ እንታይ ክገብረኩም? ክቐርበኩም። ንኣምላኽ እንታይ ግበርዎ? ቅረብዎ። ንሱ እውን ክቐርበኩም። ኣምላኽ ክቐርበካ ክበጽሓካ እንድሕር ዳ ትደሊ ኾንካ ንእግዚኣብሔር ድማ ንስኻ እንታይ ግበሮ? ቅረቦ። ኣይርዳእካን እዩ። በጢልካ ኢኻ ትሓልፎ ኩሉ ነገር። እግዚኣብሔር ሰናይ ነገር ክገብር ከሎ ንዓኻ ግን ሓልፈካ። እግዚኣብሔር ክቐርበካ ክበጽሓካ ትደሊ እንተ ደኣ ኾንካ ግን ንኣምላኽ ቅረቦ፣ ንሱ እውን ክቐርበኩም ኢልና። ቅረቦ። ከይቀረብካ እግዚኣብሔር ብጸሎት ቅረቦ ንእግዚኣብሔር፣ ብጸሎት ድለዮ ንእግዚኣብሔር። ልበይ ኣክንዳኻ ኮይኑ ንእግዚኣብሔር ንገጽካ ድለዮ ብለኒ ኣሎ ከም ዝበሎ መዝሙር ዳዊት፣ ልክዕ ከምኡ ንእግዚኣብሔር ክንደልዮ ልብና መሊኡ እግዚኣብሔር ይደልየና። እግዚኣብሔር ምብጽሑ ኣብዚ እዩ ዘሎ። እግዚኣብሔር ነቶም ዝቐርብዎ ቀረባ ይቐርቦም። ድሕሪ ዳደይ ክትቀርቦ ዘይደልየኻ ግና እግዚኣብሔር ጀስት ኣብ ሰማይ ኮይኑ ጥራሕ ሓደ ንዑ ዝደሊ ለባም እንተሎ ይጥምት። ድሕሪ ደኣ ቀሪብካዮ፣ ድሕሪ ደኣ ደሊኻዮ ግን እግዚኣብሔር ይርከብ። እግዚኣብሔር ይበጽሕ። እግዚኣብሔር የጸናንዕ። ምጽንናዕ እስራኤል ዝደልዩ ዝነበሮ ዘካርያስን ሃናን ምጽንናዕ እስራኤል ከምጽእ ዘለዎ መድሓኒ ርእዮም ሓቒፎሞ። ክብሪ ንኣምላኽ ይኹን። ተባሪኾምሉ ዕጋበት ረኺቦም ሓሊፎም። የሱስ ክርስቶስ ጎይታ እዩ። ነዚ ከምጽኡ ከለዉ ግና ኣብ ፍርናሾም ኮፍ ኢሎም ኣይኮነን። ጸልዮም። የሱስ ክርስቶስ ጎይታ እዩ። ጸልዮም በልዎ እስኪ ነቲ ጎንኹም ከሎ። ጸልዮም። የሱስ ክርስቶስ ጎይታ እዩ። ብፍላይ ሃና መጽሓፍ ቅዱስ ኣገልግሎታ ነይሩ ኢልና። ኣገልግሎታ እዩ ነይሩ ኢልና። ካልኣይ ተገልግልና ነይራ። ናይ ጾምን ጸሎትን ኣገልግሎት እዩ ነይርዋ። የሱስ ክርስቶስ ጎይታ እዩ። ከምዚ እንድሕር ደኣ ትገብር ኮንካ ነቲ ክትሓቕፎ ዘለካ ክትሓቕፎ ኢኻ፣ ርግጽ ክትሓቕፎ ኢኻ። ክብሪ ንኣምላኽ ይኹን። ኣብ ሕቑፎኻ ከይመጸ ዝሓልፍ ነገር ወላ ሓደ የለን። ግድን ክትሓቕፎ ኢኻ። ግድን ትሓቕፎ። የሱስ ክርስቶስ ጎይታ እዩ። ኣብ ሕቑፎኻ ክመጽእ ዘለዎ ፍጽም ኣይሓልፈካን እዩ። ክብሪ ንኣምላኽ ይኹን። ደቂስካ ከለኻ ግን ዝሕቆፍ ነገር የለን። ድሕር ዳ ነቒሕካ ግና ዝሕቆፍ ነገር ክህሉ እዩ። ትሓቕፎ ነገር ክህሉ እዩ። ዝመጽእ ነገር ክህሉ እዩ። ዕጋበት ዘለዎ ሰላም ኣምላኽ ትስደደሉ ዘለኻ ክመጽእ እዩ። የሱስ ክርስቶስ ጎይታ እዩ። ኣብ ሉቃስ 18 ሓደ ታሪኽ ኣለና። በዚ ሓሳብ እዚ ክውድእ። ሉቃስ 18 ክጅምር ከሎ እንታይ ይብለና? ጥቕሲ 1፣ ካብ ጥቕሲ 1 ጀሚሩ ክዛረብ ከሎ ሓደ ነገር ይዛረብ። ከየባተኹ ኩሉ ሳዕ ክጽልዩ ከም ዘለዎም ክምህሮም ምስ ደለየ ይብለና። እንታይ ክገብሩ ከም ዘለዎም? ኩሉ ሳዕ ከየባተኹ፣ ኩሉ ሳዕ ከየባተኹ ክጽልዩ ከም ዘለዎም ክምህሮም ምስ ደለየ። የሱስ ክርስቶስ ጎይታ እዩ። ክምህሮም ምስ ደለየ ሓደ ኣብነት ገይሩ ከም ዝመሃሮም መጽሓፍ ቅዱስ ይነግረና። ድሓር ትሕት ኢሉ እንድሕር ዳ ርኢናዮ ጥቕሲ 7 እንታይ ኢሉ ዝዛረብ መስለኩም? ኣምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ሕርያቱ ፍትሒ ኣየውፀሎምን ይብለና። ንመን? ነቶም ለይትን መዓልትን ናብኡ ዝጠርዑ ሕርያቱ። ነቶም ዝድቅሱ ይኮነን። ለይትን መዓልትን ዝጠርዑ ሕርያቱ፣ ለይትን መዓልትን ዝጠርዑ ሕርያቱ ፍትሒ የውፀሎምን? የውፀሎም እምበረ። ፍትሒ የውፀሎም፣ ምብፃሕ ገብረሎም፣ ምድሓን ገብረሎም፣ በረኸት፣ መጎስ፣ ሰላም፣ ሰናይ ገብረሎም እግዚኣብሔር። ንመን ግን? ነቶም ለይትን መዓልትን። ክብሪ ንኣምላኽ ይኹን። ሃዋርያት ገዲፎም ምሽ ጎይታ ኸይዱ ምብፃሕ ስጋዕ ናይ መንፈስ ቅዱስ ትረኽቡ ሲ ፅኑሕ ኢልዎም ከይዱ። ልክዕ ከምዚ ኢልዎም ምስ ከደስ ንሳቶም እንታይ ገበሩ ኣለና መፅሓፍ ቅዱስ? ከተማ ክዛወሩ ከይዶም ኣለና? ወይ ይዕልሉ ነይሮም፣ በቃ ፋኒ ዝኾነ ዕላል ገለገለ ድዩ ኣለና? ኖ፣ የሱስ ክርስቶስ ጎይታ እዩ። ኩሉ ሳዕ እንታይ ገብሩ ነበሩ ብለና? ይጽልዩ ነበሩ ብለና። ተኣኪባ እታ ማሕበር እቶም ዝነበሩ፣ እቶም ዝነበሩ 120 ዝኾኑ ነይሮም። እቶም ዝነበሩ ኩላቶም ንጎይታ ዝረኣዩ ዘስተውዓሉ፣ ምብጻሕ ከም ዝመጽእ ድማ ጎይታ ሓይሊ ከይተቐበልኩም ካብ የሩሳሌም እንታይ ከይትገብሩ ኢሎም? ከይትወፁ። ሓይሊ ክመጽእ እዩ፣ ሓይሊ ክትለብሱ ኢኹም፣ ድሕሪኡ ክትምስክሩለይ ኢኹም ክሳዕ ወሰን ምድሪ ተባሂሎም እዮም። ስለዚ እዚ ሓይሊ ክሳዕ ዝመጽእ በቃ ሓይሊ እኮ ክመጸኩም ተባሂልና ኢና፣ ሓይሊ ክንቅበል ኢና ገለ ኢሎም ክዛረቡ ይትርእይዎም ኢኹም። ገዝኦም እዮም ዓጽዮም ሽዑ። ገዝኦም ዓጽዮም በቃ ኩሉ ሰዓት እንታይ ይገብሩ ነበሩ ብለና? ይጽልዩ ነይሮም። መዓስ ከም ዝመጽእ እቲ ሓይሊ ምብጻሕ ከም ዝኾነሎም ኣይፈልጡን እዮም። ግን ሓንቲ መዓልቲ ምብጻሕ ከም ዝኾነሎም፣ ሓይሊ ከም ዝለብሱ፣ እሞ ክሳዕ ወሰን ምድሪ ምስክር ንጎይታ ከም ዝኾኑ ግና ይምስክሩ። ክብሪ ንኣምላኽ ይኹን። እዚ ስለ ዝርድኡ ክብሪ ንኣምላኽ ይኹን። እዚ ስለ ዝርድኡ ኩሉ ሰዓት እንታይ ይገብሩ ነበሩ ብለና? ይጽልዩ ነይሮም። ቀዳመይቲ መዓልቲ ጸልዮም። የሱስ ክርስቶስ ጎይታ እዩ። ሓሊፋ። ካልኣይቲ መዓልቲ ጸልዮም። ሓሊፋ። ሳልሰይቲ መዓልቲ ከ ሎማዓንቲ ዶ ትኸውን እታ ምብጻሕ እግዚኣብሔር የሱስ ዘተስፈወና ተስፋ ዝበለና ምብጻሕ ሲ ሎሚ ዶ ትኸውን? እታ ምብጻሕ ሓይሊ ንለብሰላ እሞ ክሳዕ ወሰን ምድሪ ምስክር ንኾለና ንጎይታ ሲ ሎሚ ዶ ትኸውን እንዳበሉ ኸ ሳልሰይቲ መዓልቲ ድማ ጸልዮም። ራብዐይቲ መዓልቲ እውን ጸልዮም። ከምኡ እንዳበሉ ብለና 10 መዓልቲ ጸልዮም። መበል 10 መዓልቲ እውን እንዳጸለዩ ከለዉ ሎሚ ዶ ትኸውን በቃ እስኪ እታ ምብጻሕ እግዚኣብሔር እስኪ ንጸሊ፣ እስኪ ንጸሊ፣ እስኪ እንዳተባሃሉ እንዳጸለዩ፣ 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 እንዳጸለዩ ከለዉ ብሳልሰይቲ ሰዓት የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ብሳልሰይቲ ሰዓት ከም ተመቓቐለ ልሳን ሓዊ ዝመስል መንፈስ ቅዱስ፣ ስም እግዚኣብሔር ይባረኽ። ቀዳመይቲ መዓልቲ ተስፋ ጥራሕ እዩ ነይሩ፣ በቃ ሓሊፋ ከም ምሕላፋ። ካልኣይቲ መዓልቲ ከም ምሕላፋ ሓሊፋ። ሳልሰይቲ እውን ሎሚ ዶ ትኸውን እንዳበሉ እንዳጸለዩ ኣምላኽ ዘይበጽሖምሲ ስለ ዘይጸለዩ፣ ጸሎት ስለ ዘወሓዱ ድዩ? ኣብ ጸሎቶም ገለ ስለ ዝነበሮም ጌጋ ከምቲ ዝግባእ ገይሮም ስለ ዘይጸለዩ? ነገር ግና እግዚኣብሔር ግዜ ስለ ዘለዎ ብግዚኡ ንኹሉ እሱ ጽቡቕ ዝገብር ኣምላኽ ስለ ዝኾነ እግዚኣብሔር ይጸልዩ ገዲፍዎም። ክብሪ ንኣምላኽ ይኹን። እግዚኣብሔር ብግዚኡ ክበጽሕ እዩ ዝበሎ ቃል ኣይጠልምን እዩ እንዳበሉ ግን ጎደና ጎደና ክዛወሩ ይኮኑን ኮይኖም ወይ ክዛረቡ ይኮኑን ከይዶም። እንታይ ዳ ክገብሩ? ገዝኦም ዓጽዮም ብድሕሬኻስ ማዕጾኻ እንታይ ግበር እዩ ዝብል? ብድሕሬኻ ማዕጾኻ ዕጾ። እቶ ዕጾ። ነቲ ብሕቡእ ዝርኢ ኣምላኽካ ለምኖ፣ ንሱ ኸዓ ብግህዶ ክኽሕሰካ እዩ። ብግህዶ ክኽሕሰካ ግና ብሕቡእ ለምኖ። ማዕጾኻ ዕጾ። ዕጾ ማዕጾኻ። ዕጸዎ ማዕጾኻ እቶ። ትንቢት ኣለካ፣ ተስፋ ኣለካ፣ እግዚኣብሔር ተዛሪብካ፣ በቃ ወይ ሕሊምካ ወይ ራእይ ኣለኒ ትብል ኣለኻ ወይ ገለ ወይ ምብጻሕ እግዚኣብሔር ትደሊ ኣለኻ፣ ምድሓን እግዚኣብሔር ትደሊ ኣለኻ፣ ገለ ነገር ክትሓቁፍ ካብ እግዚኣብሔር ደሊኻ ኣለኻ፣ ተዓጾ፣ ጸሊ፣ ብድሕሬኻ ማዕጾኻ ዕጾ፣ ሸጉሮ። እቲ ብሕቡእ ዝርኢ ኣምላኽ ብግህዶ ክኽሕሰካ እዩ። የሱስ ክርስቶስ ጎይታ እዩ። ኣዒንቲ ኩለን እንዳረኣየ፣ እዛን ኩለን እንዳሰምዓ፣ የሱስ ክርስቶስ ጎይታ እዩ። ዳዕበየ የዕብየካ እግዚኣብሔር። ቀዳመይቲ መዓልቲ ወላ ሓንቲ ነገር ኣይረኣኻን። ሙሉእ መዓልቲ ክትጽሊ ውዒልካ፣ ሰብ ጸልይዎ ዘይፈልጥ ዝመስል ዓይነት ጸሎት ጸሊኻ ገለ ኣይትሸገር፣ ጸገም የለን። ቀጽል ካልኣይቲ መዓልቲ። ከምኡ መሲልካ ኣሎ፣ ቀጽል፣ ቀጽል ሳልሰይቲ፣ ቀጽል ራብዐይቲ። ኣምላኽ ግዜ ኣለዎ። ብግዚኡ ንሱ ንኹሉ ጽቡቕ ገበሮ። ነገር ግን ኣብ መንፈስ ጸሎት ኮንካ ንእግዚኣብሔር ተጸባበዮ። ምድሓንካ ክጽብቕ፣ መውጻእካ ክጽብቕ፣ ምብጻሕካ ክጽብቕ፣ ምቕባእካ ክጽብቕ፣ እግዚኣብሔር ክብክብ እንዳበለ ክብ ከብለካ ምእንቲ፣ ብግህዶ ክሕሰካ ምእንቲ እግዚኣብሔር ማዕጾ ክዕጾ ኢሉ እግዚኣብሔር። ማዕጾ ክዕጾ። ዕጾ። ዕጾ በሎ እስኪ ትጎንኹም ዘሎ። እስኪ ኣይሰማዓኩም፣ ድገሙሉ፣ ድገሙሉ እስኪ። ማዕጾ ክዕጾ በሎ። እዋ። ማዕጾ ክዕጾ። ክብሪ ንኣምላኽ ይኹን። ንጎይታ እትው ምስ ኣበልካዮ ዕጹው፣ ክብሪ ንኣምላኽ ይኹን። ስኻን ጎይታን ሽዕቡ። ካልእ ዝርእዮ የለን። ብግህዶ ግን ክትከሓስ ኢኻ ሽዑ። የሱስ ክርስቶስ ጎይታ እዩ። ምክንያቱ እግዚኣብሔር ኣምላኽና እንታይ እዩ? ብግህዶ ዓይኒ ኩለ እንዳረኣያ፣ እዘን ኩለ እንዳሰምዓ ዝኽሕስ ኣምላኽ እዩ። ዝረኣዮም የለን። ሃዋርያት ገዛ እዮም ተዓጽዮም ነይሮም። ምብጻሕ እግዚኣብሔር ኣብ ርእሲኦም ምስ ኮነ ግን ዓዲ ኩላ ተገልቢጣ መጺኣቶም። ዓዲ ኩላ ተገልቢጣ። እንታይ ኢና ንርኢ ዘለና? እንታይ ኢና ንሰምዕ ዘለና ኢሎም ኩሎም ምብጻሕ እግዚኣብሔር ረኺቦም። ሓይሊ መንፈስ ቅዱስ ከም ተማቐቐለ ልሳን ሓዊ ዝመስል ኣብ ልዕሊኦም ወሪዱ። ናይ ጎይታ ነገር ኣስኪርዎም። ሓጎስ እግዚኣብሔር፣ ሰላም እግዚኣብሔር ገንፊልዎም። ኦቨር ኮንትሮል ኮይኖም ክብሪ እግዚኣብሔር ዓዚዙ ብህይወቶም። የሱስ ክርስቶስ ጎይታ እዩ። ኩሉ ዓዲ ወሬኦም ክሳዕ ወሰን፣ ካብ ወሰን ስጋዕ ወሰን ተሰሚዑ፣ ኩሉ ዓዲ ተኣኪቡ፣ ብዛዕባኦም ጥራሕ ዝዛረብ ኩሉ። የሱስ ክርስቶስ ጎይታ እዩ። ሲምፕል ሽዕ በቃ ሓይሊ እንዲ ተቐቢሉ፣ ሓንቲ ገረድ ትህድሞ ዝነበረት ሰብኣይሲ ውፅእ ኢሉ 3000 ገለ ኮኑሲ፣ በቃ እቲ ንስኹም ዝሰቐልኩሞ ጎይታ ንዑ ዘይተቐቢልኩም መንግስቲ ኣምላኽ ኣይትኣትዉን ኢኹም። ንዑ ዘይትኣምን ነብሲ ካብ ማእከል ህዝባ ክትምንቆስ እያ። ንጎይታ ርኸቡ ተበሎምሲ 3000 ብሓንሳብ ናብ ጎይታ መፁ ብለና። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ምብጻሕ እግዚኣብሔር እንዲረኺቡ እግዚኣብሔር እኮ ይበፂሕዎ። የሱስ ክርስቶስ ጎይታ እዩ። ስለዚ 3000 ነብሳት መፅአን ይብለና። ስጋ ዕዳዎም ዝርብርቡ ሽዑ ከጠምቁ፣ ስጋ ዕዳዎም ዝርብርቡ ክጠምቁ ሙሉእ መዓልቲ። የሱስ ክርስቶስ ጎይታ እዩ። 3000። የሱስ ክርስቶስ ጎይታ እዩ። ኩሉ ሙሉእ መዓልትን ሙሉእ ለይትን ናይ ምጥማቕ ኮይኑ ኣገልግሎቱ ውዒሉ ማለት እዩ። ኩሉ ከጠምቁ ውዒሉ። ሓደ ሰብ ዘጠምቆም ኣይኮነን። 3000። የሱስ ክርስቶስ ጎይታ እዩ። እግዚኣብሔር ይበፅሕ እዩ። እግዚኣብሔር ንዓና ክበፅሕ ከመጉስ ሰናይ ፅቡቕ ነገር ክገብር እዩ ድላዩ። የሱስ ክርስቶስ ጎይታ እዩ። ነገር ግን ንመን? ነታ ብቅድስና ህይወታ ትሕሉን ነታ ብመንፈስ ጸሎት ኮይና እትጸባበየን ነብስን እዩ። እግዚኣብሔር ይባርኽኩም። ካብ ዘለና ተሲና ንጎይታ ክብሪ ክንህብ ኢና። ሃሌሉያ። ንጎይታ ክብሪ እስከ ኣሜን። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። ሃሌሉያ። ዎ የሱስ፣ ንስኻ ትበጽሕ ኣምላኽ ኢኻ እስከ ንበሎ። እዳውና ልዒልና ንስኻ ትበጽሕ ኣምላኽ ኢኻ እስከ ንበሎ። ሃሌሉያ። ኣሜን። ማብሬሌ ዲያል ባቫር ዳላዳስ ሳክሬሌ ዴዴዴ ቤሌ ዲያል ማምባር ዳላዳስ። ንስኻ ትበጽሕ ኣምላኽ ኢኻ እስከ ንበሎ። ንስኻ ትበጽሕ ኣምላኽ፣ ንስኻ ጽቡቕ ነገር ትገብር ኣምላኽ፣ ንስኻ ሰናይ ነገር ትገብር ኣምላኽ፣ ንስኻ ትምጉስ ኣምላኽ፣ ንስኻ ትባርኽ ኣምላኽ፣ ንስኻ ተልዕል ኣምላኽ፣ ንስኻ ክብክብ ተብል ኣምላኽ፣ ንስኻ ምድሓን ትገብር ኣምላኽ፣ ንስኻ ምጥዓይ ትገብር ኣምላኽ፣ ንስኻ ትቐብእ ኣምላኽ፣ ንስኻ ተጸግው ኣምላኽ ኢኻ። ኦ እግዚኣብሔር ኣምላኸይ፣ ዳወይ ምስ ናይ ልበይ ናባኻ ልዕል ኣለኹ እስኪ ንበሎ። ዳወይ ምስ ናይ ልበይ ናባኻ ልዕል ኣለኹ። ምብጻሕ ናትካ ይደሊ ኣለኹ እስኪ ንበሎ። ምብጻሕ ናትካ ይደሊ ኣለኹ። ሃሌሉያ። ረድኤተይ ካበይ ዝመጸኒ ይብል ኣለኹ። ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ሃሌሉያ። ናብ ኣኽራን ጠመትኩ ኢሉ፣ ኣኽራን ግና ዘይተጸበናዮ ድምፂ ኣስምዑና ኢሉ። ተስፋናን ትጽቢትናን ምብጻሕ እንደልየሉ ናይ ህይወትና ካብ እግዚኣብሔር እምበር ካብ ሰብ ኣይኮነን። ካብ እግዚኣብሔር እምበር ካብ ሰብ ኣይኮነን። ኦ ሃሌሉያ። እግዚኣብሔር ንዓኻ ንጽበ። ሃሌሉያ። ንዓኻ ንጽበ እግዚኣብሔር ሆይ። ሃሌሉያ። ትበጽሕ ኣምላኽ ንስኻ ኢኻ። ትበጽሕ ኣምላኽ፣ እተልዕል ኣምላኽ፣ ትቐብእ ክብክብ ተብል ኣምላኽ፣ ብኹሉ ምድሓን ትገብር፣ ሰናይ ትገብር ኣምላኽ ንስኻ ኢኻ። ሎርድ ማቭሪያላ ዳሳ ክሬሌ ዲያል ባቫር ዳላዳስ፣ ንኣምነካ ኢና ንስኻ ከም ዘይትገድፍ፣ ንኣምነካ ኢና ንስኻ ከም ዘይትሓድግ፣ ንኣምነካ ኢና ንስኻ ከም ዘይትጠልም፣ ንኣምነካ ኢና ንስኻ ኪዳንካ ከም ትሕሉ፣ እሙን ኣምላኽ ምዃንካ እግዚኣብሔር ሆይ። ማቫርዲያላዳስ ኣክሬሌዲያልባቮርዶሎዶስ ፓቭሬሌዲያልባቫርዳላዳስ ማምፓርዲዲቢዲቢዲቢዲስ ማምባርዳላዳስ ባፍሬሌዲያልባቫርዳላዳስ ላክሬሌዲያልማምባርዳላዳስ ባፕሮሎዶስ ኤናማምባቫርዳላዳስ። እስከ ዳውና ናብ እግዚኣብሔር ነልዕል ብሩኻት። ዳውና ልዕልና እስኪ እግዚኣብሔር ኣምላኸ ምብጻሕ ካባኻ ይደሊ ኣለኹ ንበሎ እስኪ። ምብጻሕ ናይ ሰብ ኣይደልን እየ። ምብጻሕ ናይ ሰብ ኣይኮንኩን ዝጸባበ ዘለኹ። ምብጻሕ ናትካ ግና፣ ምብጻሕ ናትካ ግና፣ ምብጻሕ ናትካ ግና፣ ምብጻሕ ናትካ ግና። ንስኻ ክትበጽሓኒ፣ ንስኻ ክትበጽሓኒ፣ ንስኻ ክትበጽሓኒ እደሊ ኣለኹ እግዚኣብሔር እስኪ ንበሎ። ዳወይ ምስ ናይ ልበይ ናባኻ ልዕል ኣለኹ። ምብጻሕካ ይጸባበ ኣለኹ እስኪ ንበሎ። ኪዳንካ ትሕሎ ኣምላኽ፣ እሙን ኣምላኽ። ኦ እግዚኣብሔር ሆይ፣ ድጥምቶ ኸረን የብለይን፣ ድጥምቶ መዕቀሊ የብለይን፣ ድጥምቶ መዕቀሊ መጽለሊ የብለይን፣ ድጥምቶ መዕቀልየይን መጽለልየይን ሓይለይን እምባይን ከውለይን ግና ንስኻ ኢኻ እግዚኣብሔር ሆይ። ዳውና ምስ ናይ ልብና ናባኻ ነልዕል ኣሎና። ብምሉእ ልብኹም እንተደለኹምንስ ክትደልዩኒ ክትረኽቡኒ ኢኹም ከም ተባህለ እግዚኣብሔር ሆይ ብምሉእ ልብና ንደልየካ ኣሎና። ብምሉእ ልብና ንደልየካ ኣሎና። ነቲ ክትገብሮ ዝደለኻ ኣብ ህይወትና ክትገብሮ፣ ነቲ ከተውሕዞ ከተፍስሶ ኣብ ህይወትና ከተጸብቖ እትደሊ ከተጸብቖ ከተውሕዞ ከተፍስሶ ከተብዝሖ እግዚኣብሔር ሆይ ዳውና ምስ ናይ ልብና ናባኻ ነልዕል፣ ንዓኻ ንጸባበ ኣለና።